እስከ አጽናፈ ዓለም። ግነዩ ለእግዚአብሔር። ግነዩ ለእግዚአብሔር። እስመ ኄር እስመ ኄር ለእግዚአብሔር። እስመ እስመ ለዓለም ምሕረቱ። ሃሌሉያ። ሃሌሉያ። ዘይሁብ ሲሳየ። ዘይሁብ ሲሳየ። ለኩሉ። ለኩሉ። ዘሥጋ። ዘሥጋ። እስመ ለዓለም ምሕረቱ። እስመ ለዓለም ምሕረቱ። ግነዩ። ግነዩ። ለአምላከ ሰማይ። ለአምላከ ሰማይ። ስብሐት ለአብ ወወልድ ወመንፈስ ቅዱስ። ለዓለም ወለዓለመ ዓለም። ሃሌሉያ። ዘይሁብ ሲሳየ ለኩሉ ዘሥጋ። እስመ ለዓለም ምሕረቱ። ግነዩ ለአምላከ ሰማይ። ወካዕበ ናስተበቍዕ ዘኵሎ እግዚአብሔር አብ ልጅ ምሕረነ ኢየሱስ ክርስቶስ እንዘ ነአኵቶ እስመ ዐቀበነ በኑኀ ሌሊት ወአብጽሐነ እምጽልመት ውስተ ብርሃን እሙስና ውስተ ዘኢይማስን እምኢያእምሮ ውስተ አእምሮ አማን ከመ ናሁ ዕለትኒ በኵሉ ሰላም ወጥዒና ይረስየነ ነሀሉ ወይሕጽር ሕዝቦ በኃይለ መላእክቲሁ ዘለኵሉ ግብረ በረከት ሥልጣን ቦቱ እግዚአብሔር አምላክነ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምዛ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣዴና ቅድስት ድንግል ማርያም። ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍሥሕቲ ደስ ይበልኪ፣ ሓጢኣትና ክሓድገልና ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እግዚእ ዘኩሎ ትእኅዝ አንተ ናህሎትኒ በኩሉ ሰላም ወዳኅና ጸግወነ ንሀሉ እስመ አንተ ዐቀብከነ በኑኃ ሌሊት አንተ እግዚኦ ዘኩሎ ትእኅዝ መልአከከ ኄረ መራሔ ፈኑ ለነ ወተሣሃለነ በከመ ሣህልከ ወበከመ ብዝኀ ምሕረትከ ደምስስ አበሳነ ወኢአሐደ እምኔነ ውፅአ ወግሑሰ ኢትረስይ እሞገስከ በእንተ ዐቢይ ስምከ ዘተሰምየ በላዕሌነ። ሠራዬ ኩን ለነ ወኢትኅድገነ ሀበነ ንርከብ ሞገሰ በቅድሜከ ወበቅድመ ክርስቶስ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። ተሣሃልከ እግዚኦ። ተሣሃልከ እግዚኦ። ምድረከ ምድረከ። ተሣሃልከ እግዚኦ ምድረከ። ወየኀድግ ውስተ ፍኖት አሰሮ። እግዚአብሔርኒ። እግዚአብሔርኒ። የሀበነ ምሕረቶ። የሀበነ ምሕረቶ። ወምድርኒ። ወምድርኒ። ተሀበነ ፍሬሃ። ተሀበነ ፍሬሃ። ወወልድ ወመንፈስ ቅዱስ። ለዓለም ወለዓለመ ዓለም። እግዚአብሔርኒ የሀበነ ምሕረቶ ወምድርኒ ተሀበነ ፍሬሃ። ስምከ ሕያው ዘኢይመውት ትጉህ ዘኢይዴቅስ ፈጣሪ ዘኢይደክም እግዚእ ሥሉጥ ላዕለ ኵሉ አምላክ ዘኢይትኀባእ ዘኪያከ ያንቀዐዱ ኵሉ ዘበሰማይ ወዘበምድር ዘፈጠርከ ለስምከ ይሴብሑ ወየአኵቱ። አንተ አኃዜ ዓለም እግዚአብሔር አምላክነ። ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብሥጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማኅፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍትሒ ደስ ይበልኪ፣ ሓጢኣትና ንኽሓድገልና ንፍጡር ክርስቶስ ምእንታና ምሕረት ለምንልና። ኣሜን። አምላክነ አምላከ ትፍሥሕት ወአምላከ ሐሤት ተወከፍ ጸሎቶሙ ለአግብርቲከ ወለአእማቲከ እለ ጸምአው ወመጽኡ ቤተ መቅደስከ ኀበ የኀድር ኃይለ ስብሐቲከ ከመ ይስአሉ ዘእምኀቤከ ርቅየተ ወሕይወተ። ኅድግ ሎሙ አበሳሆሙ ወኢትነጽር ምግባረ ኃጢአቶሙ ወተወከፍ ንስሐሆሙ ይባእ ጸሎቶሙ በቅድሜከ ከመ መዓዛ ሠናይ። ወእግዚኦ አምላክነ ትሬኢ ወኢታስተርኢ መሐሪ ነጽር ወተመየጠነ ከመ በዝነ ዓለም ወዘይመጽእ ንስግድ ወናልዕል ናአኵት ወንሴብሕ ስመከ ኅቡረ በክርስቶስ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። እኩት አንተ ወስቡሕ ስምከ ወዐቢይ ኃይልከ ዘተዐርፍ በአርያም ወትሴባሕ በትሑታን ዘአንተ ሠራዕከ ሰንበተ ለዕረፍት ወወሀብከ ሲሳየ ዘበጽድቅ ለኵሉ እግዚኦ ባርክ ፍሬሃ ለምድር መሐሪ ወጻድቅ መኑ ከማከ ዘታርኁ ክረምተ በጸጋከ ነፍስ ድኅንት ወነፍስ ርኅብት እንተ ጸግበት ተአኵተከ። እኩት አንተ ወስቡሕ ስምከ ወዐቢይ ኃይልከ ዘተዓርፍ በአርያም ወትሴባሕ በትሑታን ዘአንተ ሠራዕከ ሰንበተ ለዕረፍት ወወሀብከ ሲሳየ ዘበጽድቅ ለኵሉ። እግዚኦ ባርክ ፍሬሃ ዓለም መሐሪ ወጻድቅ መኑ ከማከ ዘታርኅዎ ክረምተ በጸጋከ። ነፍስ ትኅብት ወነፍስ ርኅብት እንተ ጸግበት። ሃሌሉያ። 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 እኩት አንተ። እኩት አንተ። ወስቡሕ ስምከ። ወስቡሕ ስምከ። ወዐቢይ ኃይልከ። ወዐቢይ ኃይልከ። ሃሌሉያ። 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 እኩት አንተ። ወስቡሕ ስምከ ወዐቢይ ኃይልከ። ዘተዓርፍ በአርያም ወትሴባሕ በትሑታን። ሰራይከ። ሰንበተ ወወሀብከ ሲሳየ ዘበጽድቅ ለኵሉ እግዚኦ። ነፍስ ድኅንት ወነፍስ እንተ ጸግበ ተአቍተከ ነፍስ ድኅንት ወነፍስ ርኅብት እንተ ጸግበት ነፍስ ድኅንት። ነፍስ። ነፍስ። እንተ ጸግበት ተአኵተከ። እንተ ጸግበት ተአኵተከ። ነፍስ ድኅንት ወነፍስ ርኅብት ነፍስ ድኅንት ወነፍስ ርኅብት እንተ ጸግበት ተአኵተከ። እንተ ጸግበት ተአኵተከ። እንተ ጸግበት ነፍስ ወነፍስ ወነፍስ እንተ ጸግበ። ወነፍስ ርኅብት፣ ነፍስ ወነፍስ ርኅብት እንተ ጸግበ ተአኵተከ፣ እንተ ጸግበ ተአኵተከ፣ እንተ ጸግበ ተአኵተከ፣ እንተ ጸግበ ተአኵተከ። ነፍስ ወነፍስ ርኅብት፣ ነፍስ ወነፍስ ርኅብት እንተ ጸግበ ተአኵተከ፣ እንተ ጸግበ ተአኵተከ፣ እንተ ጸግበ ተአኵተከ፣ እንተ ጸግበ ተአኵተከ። ሃሌሉያ፣ ሃሌሉያ። እኩት አንተ ወስቡሕ ስምከ ወዐቢይ ኃይልከ ዘተአርአየ ወትሴባሕ ቅዱሳን። ዘአንተ ሠራዕከ ሰንበተ ለዕረፍት ወወሀብከ ሲሳየ በጽድቅ። ኩሉ እግዚኦ ባርክ ፍሬሃ ለምድር። መሐሪ ወጻድቅ መኑ ከማከ ታርኁ ክረምተ በጸጋ ነፍስ ድኅንተ ወነፍስ ክብርት እንተ ጸግበት ተአኵተከ። ተሣሃልከ እግዚኦ ንትረከብ ሃሌሉያ። ምህሮ ኢየሱስ ለአርዳኢሁ ዘይብል መእለፈ ሰነፍ ናሁ ቁጭ ወአማእከ ዘእንስሳ ወዘ30 ዘራኢሁ ታሕቱ ዓለም ውእቱ። ሰሙይኒ ቃል ወእቀቦ ትእዛዝየ ወአክብሩ በጽድቅ ሰንበታትየ። ዘታሕተ ሰማይ ተፋቅሮ ሰላም። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ዝማሬና ዝማሬ መላእክት እተቐበልካ ተቐበለልና። ዘመኑ ዘመን ሰላም፣ ዘመን ምሕረት፣ ዘመን ምትእኽኻብ ግበረልና። መዓት ኣቑረልና፣ ምሕረት ኣውርደልና። እዚ ብዓለምና ወሪዱ ዘሎ ሕማም ድማ እግዚኣብሔር ኣምላኽና ንስኻ ቀንጥጠልና። ነብሳተ ኣግብርቲከ ኣእማቲከ በክረ ጽዮን፣ ናትናኤል፣ ተስፋ ጊዮርጊስ፣ ተስፋ ልደት፣ ገብረ ሚካኤል፣ ገብረ ኢየሱስ፣ ተክለ ሃይማኖት፣ ቃለ ኣብ፣ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚእ፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና ንበል። ኣቡነ ዘበሰማያት። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ አኀውየ ፍቁራን ውሉደ ቤተ ክርስቲያን። እግዚአብሔር ይባርክክሙ ወያብርህ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ቅድስት ድንግል ማርያም ወላዲተ አምላክ ዘይኩሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። ቅድመ ተአምር ይትነበብ ወይስምዑ ሕዝብ በእዝነ ልቡና። ስምዑ በአእዛኒክሙ ወአንብሩ በልብክሙ። ወያቦ ክብራ ውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሂል መርህ ለመንግሥተ ሰማያት። እግዝእትነ ማርያም ነበረት እምቅድመ ዓለም በሕሊና አምላክ። በእንተ እግዝእትነ ማርያም ተነግረ ኩሉ ዓለም። በእንተ እግዝእትነ ማርያም ተፈጥሩ አዳም ወሔዋን ወሕይወት። ይቤላ አዳም ለብእሲቱ አእሚሮ ከመ ትወፅእ እግዝእትነ ማርያም እምሐቌሁ ወእምከርሠ ብእሲቱ። ምክርታ ዘይጸውሮ ለዕበየ እግዝእትነ ማርያም ሶበ ተጽሕፈ ኩሉ አይ እዝን ዘይክል ሰሚዖቶ ወአይ ልብ ዘይክል አግምሮቶ ወአይ ሕሊና ዘይክል ሐልዮቶ ወአብጽሖቶ። ወባሕቱ ንስቲተ እነግረክሙ መጠነ ተክህለነ። እግዝእትነ ማርያም ተነግረት እምአዳም ወእስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኅ አምሳል ወአስተርአየት። ወሥዕል ውልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ። ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ተደንግሎ ሕሊና እምውሉደ ሰብእ ወመላእክት ኢተክህሎሙ ድንጋሌ ሕሊና እስመ አበሱ በፍትወት ወወረዱ ምድረ መዋዕል ቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፋ ወመኑ ከመ እግዝእትነ ማርያም ዘኮነ ማኅደሮ ወመኑ ከመ እግዝእትነ ማርያም ዘኮነ ቤቶ ለመንፈስ ቅዱስ። ይትከሃለኑ ነቢር ለሰብእ እንበለ ኃጢአት። አልቦ ዘጾረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽህ እመላእክት። እግዝእትነ ማርያም ተዐቢ እምኩለን አንስት። ሕሊና ለእግዝእትነ ማርያም ሕሊና አምላክ ወኩሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕና። እግዝእትነ ማርያም ወለደቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግሥት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኩሉ ፍጥረታት። ክብራ ወልደ ቤተ ክርስቲያን እስመ ይእቲ ቤዛ ኮሙ ለኃጥኣን ወወሃቢተ ጸጋ ይእቲ ለዘይትለአካ ሠናየ መልእክት። ተአመንዋ በኩሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ። ቅድመ ስዕላ ስግዱ እሰግድ ለኪ እሰግድ ለኪ ወእዌድሰኪ እግዝእትየ ማርያም። በከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ እግዝእትነ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወወፅአ እምኔኪ። ተፈሥሒ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሦ ለበግዕ ግዱፍ ወሰበሮ ከቦ ጾሮ ዲበ መትከፍቱ። ተፈሥሒ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን ማሕመሚት ገደፋ እግዚአብሔር ውስተ ደይን። ተፈሥሒ እግዝእትየ ማርያም ድንግል ምድር ቅድስት በጽሐኪ እግዚአብሔር እንዘ ይጸዐን ዲበ ደመና ብሩህ ወቦአ ውስቴትኪ። ተፈሥሒ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ወይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያሁ አነ። ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። በሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወተሰመይኪ እመ ወአመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚኣብሔር ምስለኪ ጸሊ ወሰኣሊ ምሕረተ ኀበ ፍቁር ወልድኪ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲሃ ወአእማቲሃ ምስለ ነፍሰ አመታ ወለተ ገብርኤል ለዓለመ ዓለም አሜን። በከመ ታእምሩ ልደታ ለእግዝእትነ ማርያም ዘከመ ትከብር ጥቀ ወእምአዝማዲሃ ወእምነ ኩሉ ዓለም እነግረኩም። ወሕዝበ እስራኤል ቦአ ሰይጣን ውስተ አልባቢሆሙ ወአስተጋብኡ ዐውዶሙ ወተማከሩ ወይብሉ ኢትሰምዑኑ እስመ አልቦ ዘትበቍዕ ወናሁ ተንሥኡ ላዕሌነ ኢያቄም ወሐና እስመ ንሕነኒ ንከውን አግብርተ ወእሙንቱ ይከውኑ ነገሥተ። ወርኢክሙ ዘገብረት ሐና አመ ፀንሰት ከመ ታእምሩ ኩልክሙ። ወሳምርሂ ወልደ ጦሊቃ አመ ሞተ በኢያሪኮ ደይቅ እንዘ ትወስዶ ኀበ መቃብር በጽሐት ሐና በማእከለ ፍኖት ወአኀዘት ነፍቆ ወበከየ በከመ ታፈቅሮ ፈድፋደ ውእቱ እስመ እኅወ አቡሃ ውእቱ። ወተንሥአ በጊዜሃ ወነበባ ወይቤላ ሰላም ለኪ ኦ እሙ ለፀሐየ ጽድቅ። ወከመ ይቤላ ሰላም ትበላ ለማርያም እንተ ትወልድ እምኔኪ ሰማዕኩ በእንቲአሃ እንዘ ይብል መልአክ ስሙ ለገብርኤል ሰማየ ወምድረ ዘገብረ ሰብአ ወእንስሳ ዘያስተርኢ ወዘኢያስተርኢ። ወይእዜኒ ኦ ሰብአ እስራኤል ለምንት ትነውሙ ወለምንት ተዐርፉ? ወእንተ ሐና ኢያቄም ወዘመደ እጓለ እመሕያው ወእንተ ዝ ዘተወልደት እምኔሆሙ እንዘ ሀለወት ይእዜ በቤተ መቅደስ። ወለእመ ኀደግናሃ ሀገረ ተአድሞሙ ለሕዝብ። ወበሳኒታ በመንፈቀ ሌሊት ተንሥኡ ወበጽሑ ምኵራብ ወረከቡ በህየ እንዘ የዐርጉ ወይወርዱ መላእክት ይሴብሑ በማኅሌት ጥዑም ዘኢይትነገር ወይብሉ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት። ዘተወልደ እማርያም ቅድስት ድንግል ተሣሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘየዐርፍ በቅዱሳኒሁ ወይሴባሕ በትሑታን። ወኵለን አሕዋሃሂ ኮና እሳተ ዘይነድድ። ወርእዮሙ ተኀፍሩ ወገብኡ ድኅረ። በረከታ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሰ አመታ ወለተ ገብርኤል ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። ላዕለ ኩልነ። ሃሌሉያ። በሣህለ ምሕረትከ ኢየሱስ አድኅነነ። ወላዲተ አምላክ ማርያም። ለነዳይ ብእሲ ወለዘረከቦ ምንዳቤ ውስተ ህንገበት ኢሳያስ። ስብሐት ለኪ ማርያም ወርቀ ዳርያም፣ ስብሐት ለኪ ማርያም ጻድቃን ገዳም፣ ስብሐት ለኪ ማርያም ወርቀ ርደቱ ለዘናም፣ ስብሐት ይደሉ ለተአምርኪ ዮም ወተአምርኪ ትፍሥሕ ኩሉ ዓለም። ብጸሎታ ብልመና ዓለም ብምልኣ ይምሓረልና እግዚኣብሔር ኣምላኽና። መዓቱ ናብ ምሕረት፣ ቁጥዑ ናብ ትዕግስቲ ይመልሰልና። ነፍሳተ አግብርት ወአእማቲሁ በኩረ ጽዮን፣ ናትናኤል፣ ተስፋ ጊዮርጊስ፣ ተስፋ ልደት፣ ገብረ ሚካኤል፣ ገብረ ኢየሱስ፣ ተክለ ሃይማኖት፣ ቃልኣብ፣ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚእ፣ ነፍሲ ኩሎም ሰማዕታት መንግስተ ሰማይ ያዕርፈልና ንበል። ኣቡነ ዘበሰማያት። በሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኣንስቲ ደስ ይበልኪ፣ ሓጢኣትና ሓድገና ፍቁር ወዲ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣንሥእ ኃይለከ ወአድኅነነ ሚካኤል ርድአነ በጸሎትከ ተማኅፀነ አርዌ ዝጉም አነ ወይምስጠነ እምነ ገነቱ ዘይህልው ለአዳም አቡነ። አመ ርእይዎ ለመልአክ ክቡር ሚካኤል ሊቀ መላእክት ዘከመ ረድኦ ለፋሲለደስ ወዘከመ ዐቀቦ ወጾሮ ዲበ ክነፊሁ ብርሃናውያን በረከቱ የሀሉ ምስሌነ ለዓለመ ዓለም አሜን። ወኮነ ፋሲለደስ ይተግህ ወይጼሊ በሌሊት በድንጋፄ ዐቢይ ወገዓር በውስተ ልቡ ወይፈቱ ከመ ይኩን ሰማዕተ። ወናሁ ሊቀ መላእክት ሚካኤል አስተርአዮ ሎቱ በንዋም በገጽ ዘምሉእ ፍሥሓ እንዘ ይብል ሰላም ለከ ኦ ፋሲለደስ ሐራሁ ለክርስቶስ ተፈሣሕ እስመ ተጽሕፈ ስምከ ውስተ ኢየሩሳሌም። ተፈሣሕ ኦ ፋሲለደስ እስመ በጽሐ ምጽዋትከ ኀበ መንበሩ ለእግዚአብሔር። ተፈሣሕ ኦ ፋሲለደስ እስመ አንተ ትከውን ርእሰ በውስተ ሰማያት በከመ ይእዜ በዲበ ምድር። ሰላም ለከ ኦ ፋሲለደስ እስመ ተጽሕፈ ስምከ ወስሞሙ ለአዝማዲከ ውስተ ቤተ ክርስቲያን ዘበኵር በመንግሥተ ሰማያት። ተፈሣሕ ኦ ፋሲለደስ እስመ ሐነጸ ለከ ቤተ መጠነ ለ3 ዓመት። ሰላም ለከ ኦ ፋሲለደስ እስመ አልዐለ ቅጽረከ ወቅጽሮ ለየሱጦስ ወአጽራቲሆሙ ለለአሐዱ አሐዱ እምውሉድከ ከመ ዳዊት ንጉሥ በሰማያት። ተፈሣሕ ኦ ፋሲለደስ እስመ ጠፈሩ እምአእባን ክቡራት ወዕንቈ ባሕርይ በውስተ ሀገረ በኵዑ ለእግዚአብሔር። ተዐገሥ ኦ ፋሲለደስ አነ ውእቱ ሚካኤል ሊቀ መላእክት ሀሎኩ ምስሌከ ብእስከ እስከ ይእዜ ወአድኀንኩከ እምኵሉ ምንዳቤከ ወካዕበ አነ አድኀንክዎ ለየሱጦስ ወልደ እኅትከ ወአውፃእክዎ እምእዴሆሙ ለሰብአ ፋርስ ወአነ ዘአጽናዕክዎ ለአውሳብዮስ ወልድከ ለአብ ወወልድ ወመንፈስ ቅዱስ። እስከ ቀተሎሙ ለጸላእቱ ወአነ ይእዜ መጻእኩ ከመ እጹርከ ዲበ ክነፍየ ወአዕርገከ ውስተ ሰማያት ዐቢይ ስብሐት ወአብጽሐከ ኀበ እግዚእ ኢየሱስ ለአብ ወወልድ ወመንፈስ ቅዱስ። ኩሉ በልዐ ወአእተየ ፍርሃተ ላዕሌሁ ወጾሮ ዲበ ክነፊሁ ዘብርሃን ወአዕረጎ ውስተ ሰማይ ሣልሲት ወአቆሞ ቅድመ ክርስቶስ መልአከ እግዚአብሔር። ይደልዎም ለአብ ወወልድ ወመንፈስ ቅዱስ። ወካዕበ ጾሮ ዲበ ክነፊሁ ዘብርሃን ወውስተ ፈለግ ፈለገ ሕይወት ወአጥመቆ ሠለስተ ጊዜ እንዘ ይብል በስመ አብ ወወልድ ወመንፈስ ቅዱስ ወአብኦ ውስተ ማኅደሪሆሙ ለኵሎሙ ኄራን ወጻድቃን። ወሶበ በጽሐ ርእየ ጽርሐ ዐቢየ ዘሥርግው በወርቅ ወክሉል በአእባን ክቡራት። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር መሥዋዕት መዓዛ የሐሉ። ናይቶም በኩር ክርስቶስ ዝኾነ መልከ ጼዴቅ ናይ ኣሮን ዘካርያስን መስዋዕት ከም ተቐበለ ይቀበለልካ። ዘከረና ቤት ዘከራ ለክህነት ኮይትኩ መስዋዕት ያጽን መዓዛ ዕጣነ ወዘካርያስ ካህናተ ቤተ ክርስቲያን ለበኩር ይፍትዊ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ገነተ ትስብእቶሙ ወመካነ ዕረፍቶሙ ኄራን የኀድሩ ምስሌየ ወአርአዮ አብርሃም ወይስሐቅ ወያዕቆብ ወርእይዎ ወተአምኅዎ ወይቤልዎ ሰላም። ስብሐት። ክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወመንፈስ ቅዱስ ኅሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ። ቅዱስ ኅሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ። ቅዱስ ኅሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኵሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ቅዱስ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወመንፈስ ቅዱስ ኅሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። መንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። መንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንሀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። መንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ወመንፈስ ቅዱስ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎም ለአብ ወወልድ ወመንፈስ ቅዱስ። ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ሃሌሉያ። ተአምር። ተኣምረ ኢየሱስ ተሪፉ። ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ ተሣሃለኒ እግዚኦ ተሣሃለኒ እስመ ኪያከ። ስብሐት ወውዳሴ። ስብሐት ወውዳሴ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ። በኵረ ጽዮን ናትናኤል፣ ተስፋ ጊዮርጊስ፣ ተስፋ ልደት፣ ገብረ ሚካኤል፣ ገብረ ኢየሱስ፣ ተክለ ሃይማኖት፣ ቃለ ኣብ፣ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚእ፣ ነፍሲ ኵሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግሥትካ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ናብዛና ዘይበልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ፣ ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። እግዚኣብሔር ጐይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብፅዕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ። ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ወስረይ ላቲ ለነፍስየ እስመ አበስኩ ለከ። ስብሐት ወውዳሴ። ስብሐት ወውዳሴ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። በኵረ ጽዮን ናትናኤል፣ ተስፋ ጊዮርጊስ፣ ተስፋ ልደት፣ ገብረ ሚካኤል፣ ገብረ ኢየሱስ፣ ተክለ ሃይማኖት፣ ቃለ ኣብ፣ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚእ፣ ነፍሲ ኵሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሕዙናን ኣጸናንዓልና ንበል። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠትከ። ሃሌሉያ። ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ፣ ነፍስየ ሃሰሰትከ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ፣ ነፍስየ ሃሰሰትከ። ስብሐት ወውዳሴ። ስብሐት ወውዳሴ። ነፍሳተ ኣግብርቲከ። በኵረ ጽዮን ናትናኤል፣ ተስፋ ጊዮርጊስ፣ ተስፋ ልደት፣ ገብረ ሚካኤል፣ ገብረ ኢየሱስ፣ ተክለ ሃይማኖት፣ ቃለ ኣብ፣ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚእ፣ ነፍሲ ኵሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና ንበል። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ፣ ፍረ ማህጸንኪ ብሩኽ እዩ። ምልእተ ጸጋ እግዚኣብሔር ምሳኺ። ኦ ፍሥሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ እግዚአብሔር አብ ለጅምላነ ኢየሱስ ክርስቶስ በእንተ እለ ኖሙ አግብርቲከ ወአእማቲከ ከመ ነፍሶሙ ያግዕዝ ውስተ መካን ስዑር ወሀቦሙ ማየ ዕረፍት ወያኅብር አንሥኦ ሥጋሆሙ በዘባቲ ሠርዐ ዕለተ በዘኢይትሔሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ ዘለ ዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ። ነፍሳት ኵልከ ወአእማትከ መሐራ እግዚኦ። ነፍሳት ኵልከ ወአእማትከ መሐራ ነፍሳት ኵልከ ወአእማትከ። እግዚኣብሔር ኣምላኽና ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብ ዝለምለመ ቦታ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ በታ ንትንሳኤ ዝመደብካያ ዕለት ከኣ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣሎና። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ። መሐራ መሐራ እግዚኦ ለነፍሳት ወአእማትከ መሐራ ወተሣሃላ ለነፍሳት ኵልከ። ብሰብ ዘይተሓስበን ነቶም ዘፍቅሩኻ ብዘዳለኻዮ መጠን ዘይተሓለለን እዚ መገዲ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ኣቦም ስጋኦም ከኣ በቲ ዝድለ ግዜ ኣሕቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳት ኵልከ ወአእማትከ መሐራ ወተሣሃላ ለነፍሳት ኵልከ ወአእማትከ። ሰብ ዘይተሓስበን ነቶም ዘፍቅሩኻ ዘዳለኻዮ መጠን ዘይተሓለለን እዝኒ ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ሰናይ ዓስቢ ክትህብ ከለኻ ወመናዝዝ ለሰብኦሙ ፈኑ። ወመናዝዝ ለሰብኦሙ ፈኑ። ወመናዝዝ ለሰብኦሙ ወመናዝዝ ለሰብኦሙ ፈኑ። ወመናዝዝ ለሰብኦሙ ፈኑ። ወመናዝዝ ለሰብኦሙ ፈኑ። ከዊነከ ክፍል በክርስቶስ ዘፈቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእሄዝ ይእዜኒ ወዘልፈኒ ወለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ዘፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔነ ወእምነ ኩልክሙ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ላይሶን፣ ኪርያ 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 ላይሶን። መሐረነ። መሐረነ ክርስቶስ። መሐረነ። መሐረነ ክርስቶስ። መሐራ። ወረስያ ድልውተ መንግሥተ ሰማያት። ለኩልክሙ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እዮም ዝበልካ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወ ወንጌል ቅዱስ። ካባኻ እንደልዮ ክንረክብ ኣብ ንጽልየሉን ንብለሉን ግዜ ክንዝክሮም ዘክሩና ንዝበሉና ዘክሮ እግዚኣብሔር ኣምላኽና። ብሞት ንዝቐደሙና ኣዕርፎም፣ ንዝሓንበቑ ቅልጡፍ ኣዕውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። ተንሥኡ ላዕሌየ ሰማዕተ ዓመፃ ወዘኢያአምር ነበቡ ላዕሌየ። ወፈደዩኒ እኪተ ህየንተ ሠናይ። ሰማዕተ ዓመፃ ወዘኢያአምር ነበቡ ህየንተ ሠናይ። ሰማዕተ ዓመፃ ወዘኢያአምር ሰማዕተ ዓመፃ ወዘኢያአምር ነበቡ ህየንተ ሠናይ። ሰማዕተ ዓመፃ ወዘኢያአምር ነበቡ ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ኢየሱስ ክርስቶስ። ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ ኩሉ ግዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበልና፣ ኣብ ሕገ ወንጌሉ የቑመና፣ ንጸድቀሉ ኣእምሮ ይዓድለና። ነፍሳት ኣግበርቲ ሃይማኖት በኩረ ጽዮን ናትናኤል ገብረ ሚካኤል፣ ተስፋ ጊዮርጊስ፣ ተስፋ ልደት፣ ገብረ ኢየሱስ፣ ተክለ ሃይማኖት፣ ቀልኣብ፣ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚእ፣ ነፍሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ንበል። ኣቡነ ዘበሰማያት ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰላም ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ደስ በልኪ፣ ሓጢኣትና ንሓድገልና ናብ ፍቕሪ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት መንግስቱን ጽድቅን እተበስር ዘወፈየኒ ወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጀ ኪርዮስ ኦ ጎይታ፣ ካብ ወንጌል ማቴዎስ ወዲ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 16 ካብ ፍቕዲ 24 ክሳዕ ፍጻሜ። ሽዑ ኢየሱስ ንደቀ መዛሙርቱ በሎም፣ ንህይወቱ ኸድሕና ዝደሊ ኸጥፍኣ እዩ። እቲ ንህይወቱ ምእንታይ ዘጥፍኣ ኸኣ ክረኽባ እዩ እሞ፣ ክስዕበኒ ዝፈቱ እንተሎ ህይወቱ ቀቢጹ መስቀሉ ኣልዒሉ ይስዓበኒ። ንሰብከ ኹላ ዓለም ረቢሑስ ነፍሱ እንተ ኣጥፍአ እንታይ ይጠቕሞ? ወይስ ሰብ በጃ ነፍሱ እንታይ ክህብ እዩ? ወዲ ሰብ ብኽብሪ ኣቦኡ ምስ መላእኽቱ ክመጽእ እዩ እሞ፣ ሽዑ ንነፍሲ ወከፍ ከከም ግብሩ ክህቦ እዩ። ካብዞም ኣብዚኣ ደው ኢሎም ዘለዉ፣ ንወዲ ሰብ ብመንግስቱ ክመጽእ ከሎ ክሳዕ ዝርእይዎ ንሞት ከቶ ዘይጥዕምዋ ከም ዘለዉ ብሓቂ ብሓቂ እብለኩም ኣለኹ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ዘይጸውዖ ኢየሱስ ክርስቶስ ውስተ መድኃኒት ለዘይበሎ ኢየሱስ ክርስቶስ ወመድኃኒት ለዘይሰምዖ። ይባርኩነ ይፈኑ አርዳኦ ለጸባኤ አርዳኦ ነሲኦ ኢየሱስ ክርስቶስ ዘአጽርትዮ ምስሌሁ መስቀለ ሞቱ ቅድሜሁ ያብአነ ቤተ ምዕራሁ እትራሁ አመ ይትጋብኡ ለምሳሕ እርጋን አራሁና ጥብሐ ሥጋ ከን ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ፣ ለላህይከ ንትመነይ ከመ ንርአዮ። በስእለተ ነደዮ ወበሕማሙ ሞትከ አምላካዊ ለቁስልና ሥጋከ ጸግቦ ወለነቅዐ ደምከ ኢየሱስ ክርስቶስ በግዕ ዘጸገቡ አይሁዳዊ ከሓዲ አሚነ ሥላሴ ዘአልቦ ወልደ ማርያም ዘይቤለከ መቦ አህጉራተ ዓለም ዘይሁብ ከመ ከልብ ርኅቦ። ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍሥሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር። ወወሰዶ መንፈስ ምኵራበ። ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንትየ አድኅኖተከ ዘአስተዳሎከ ቅድመ ኵሉ ሕዝብ ከመ ትክሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ። ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ሥዩም ለድቀቶሙ ወለትንሥኦቶሙ ለብዙኃን እምውስተ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኲናተ ኑፋቄ ከመ ይክሥት ሕሊና ልቦሙ ለብዙኃን። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ጉቡእ ወአእጋር አማኅፀንኩ ነፍስየ ውስተ እዴከ ክቡር። ኢየሱስ ክርስቶስ እግዚአ ሰማያት ወምድር ተዋቀሱ በእንቲአየ ተኰርዖትከ በብዕል ወተሣይጦትከ በከመ ግብር በኅጣት ብሩር። ስብሐት ለከ ኢየሱስ በአፈ ኵሉ ውዱስ፣ ስብሐት ለከ ኢየሱስ ለርቁዓነ ልብ፣ ስብሐት ለከ ኢየሱስ ቀዳሴ ሥጋ ወነፍስ፣ ስብሐት ለከ ኢየሱስ ዘኢትሰዓር ንጉሥ፣ ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና። ከምቶም ተዓረቅካዮም ተዓረቐና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነቲ ዘይተጠምቐ ዘውጽእዎ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኴንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኵሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣት ክትቅበል እንተ ደኣ ትደሊ ኾይንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾይንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር። እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ኣብ ማእከላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ኸይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ብዝመጾ ግዜ፣ ሕጽይቱ መርዓዊኣ ማዕጾ ትኸፍተሉ፣ ትምግቦ እውን። ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስግኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዕኡ ካብኡ ክበልዑን ብኡ ዝኣምኑ ኸኣ ክሳዕ ዘለኣለም ህያው ክኾኑ ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ንዘለኣለም ኣለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጐይታ፣ ኵሉ ዓለም ዝሓዝካ እግዚኣብሔር ኣብ፣ ቅዱስ ነብስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደጌታት ኣጋንንቲ ከጥፍእዋን ከናውጽዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን፣ ከምኡ ኸዓ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም ሕደገሎም፣ ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ ምሕረትካ ዝበዝሐ ጻድቕ፣ ንኣይ ንባርያኻ ሓጢኣተይ ስርየለይ፣ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስርየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ ዝተፈታሕና ነጻ ዝወጻናን ግበረና። ንኹሉ ዝኾን ፍትሓዮም፣ ሓጢኣተኛ ዝኾንኩ ንኣይን ኣገልጋሊኻን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳትና ኣባ እንጠንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ ዘክሮ። ኦ ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርን መመሓደርትን ፍርሃት ስምካን ምስትውዓልካን ጥበብካን ምልኣዮም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉስቲ መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለዉ ንጹሓን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነፍሳተ ኣግብርትከ ወኣእማትከ በኩረ ጽዮን ናትናኤል ተስፋ ጊዮርጊስ ተስፋ ልደት ገብረ ሚካኤል ገብረ ኢየሱስ ተክለ ሃይማኖት ቃለ ኣብ የማነ ብርሃን ወለተ ገብርኤል ወለተ ገብርኤል ወለተ ክርስቶስ ወለተ ኢየሱስ ወለተ ማርያም ወለተ እግዚእ ነፍስ ኩሎም ሰማዕታት ኤርትራ ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ምጓዝን ኣድሕነና። ብውሕደትን ርኽሰትን ምስ ከሓድትን ለወጥቲ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። እግዚኣብሔር ኣምላኽና ልዕሊ መላእኽትን ኣሕሉቕ መላእኽትን ኣጋእዝትን ስልጣናትን ኪሩቤልን ሱራፌልን ዝነብር፣ ቅድሚ ኩሉ ፍጥረት ዝነበርካ፣ ልዕሊ ኩሉ ዝኾን ምስጋና ልዑል ዝኾንካ፣ ጎይታ ንትሑታት ካብ ምድሪ ዘተንሳእካዮም፣ ናብ ሰማያት ድማ ዘልዓልካዮም፣ መስዋዕትኻ ማእለያ ብዘይብሉ ሓና ሓድሽ መንገዲ መራሕኻና። ኦ መሓርን መፍቀር ሰብን፣ ምስጢር ቅድስናኻ ክንፈልጥን ንዓና ንነዳያን ህዝብኻ ብፍቓድካ ልቦም ካናቐልካ ጎሪሙ እዩ። እቲ ዝሰርዓኸልና ክብሪ ድማ ምስጉን እዩ። እግዚኣብሔር ኣምላኽና ልቦም መፍቀር ሰብ ልማናና ተቐበል፣ ናብ ኣዳራሽ ቅድስናኻ ክንኣቱ መቕልዕቲ ሃይማኖት ኮይንና፣ እታ ንኣገልግሎትካ ዝተሰርዐት ምስጢር ቃላትካ ክነነብብን ብቑዓት ግበረና። ግብሪ ሓጢኣትና ርኹስ ሕልና ናባና ካባና ክተርሕቕ ብርሃን ጎይትነትካ ኣብርሃልና። እሳታውያን ክቐርብዎ ዘይኽእሉ ዝባላዕ ሓዊ ሃብቲ መንፈስ ቅዱስ ኣሕድረልና። ከመይ እኩይ ሕልና ዘንድድን ዘጥፍእን ንሱ እዩ። ነዒንቲ ልባትና ፍልጠት ሃብ፣ ከናፍርና እውን ካብ እኩይ ነገር ሓሉ። ሰላም ሃበና፣ ጽድቂ መሃረና። ነብስና ፈውሲ ሕማምና ናይ ፍጥረትና ሓኪምን ንስኻ ኢኻ እሞ፣ ነዚ ቅዱስ ዝኾነ ምስጢር ብቑዓት ግበረና። ኣብ ሰማያት ዘሎ ሰናይ መኣዛ ዘለዎ መስዋዕቲ ብዘይ ነውርን ርስሓትን ምእንቲ ከነቕርበልካ፣ ኩሉ እኩይ ሕልና ካባና ኣርሕቕ። ብዝሒ ሳህልኻን ምሕረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍጽም ከኣ ንነብስናን ንስጋናን እትወግእ ፍትወት ኣርሕቐልና። ንኣኻ ምስ ለዋህ ሰማያዊ ኣቦኻ ምስ ማሕበረ መንፈስ ቅዱስን ምስጋናን ዕቤትን ክብርን ነዕርገልካ ኣለና ንዘለኣለም ዓለም ኣሜን። እግዚኣብሔር ኣምላኽና ንምድሓንና ነዚ ዓብዪ ምስጢር እዚ ዝመሃርካና፣ ንሕና ትሑታት ባሮትካ ኣብዚ ቅዱስ መሰውኢኻ ኣገልገልቲ ክንከውን ዘይብቑዓት ክንስና ዝጸዋዕካና ንስኻ ኢኻ። መምህርና ነዚ ኣገልግሎት እዝን ስርዓት ቅዳሴን ናብ ፍርዲ ከየውድቐና፣ ኣብ ቅድሚ ዓብዪ ጎይትነትካ እነቕርበልካ መባእ ምስጋናን ውዳሴን ዕቤትን ተድላን ብዘለዎ ኣብ መቕደስካ ክንፍጽም ብሓይሊ መንፈስ ቅዱስ ብቑዓት ግበረና። ወሃብ መድሓኒት ጸጋ እትልእኽ ንእግዚኣብሔር ነፍሲ ወከፍ ኣብ ኩሉን ብኹሉን እትገብር ኦ ጎይታ ኣምሃና። ኣብ ቅድሜኻ ቅቡል ከም እትኸውን ግበረና። ኦ ጎይታናን ኣምላኽናን ንልምነካን ንማልደካን ኣለና። ህዝብኻ ብምኽንያት ሓጢኣቶምን ብፍላይ ድማ ብኣይ ብሓጥእ ባርያኻ ብምኽንያት ኣበሳይ ኣይትሕደጎም። እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ። ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ሃሌሉያ። ኣነስ ብብዙሕ ምሕረትካ ኣብ ቤትካ ክኣቱ እየ፣ ንዓኻ ብምብራኽ ኣብ ኣዳራሽ መቕደስካ ክሰግድ እየ። ኦ ጎይታ፣ ምህልል ኣፈይ ስለ ዝሰማዕካኒ፣ ብምሉእ ልበይ ክግዝኣልካ እየ። ኣብ ቅድሚ መላእኽትኻ ክዝምረልካ እየ፣ ኣብ ኣዳራሽ መቕደስካ ድማ ክሰግድ እየ። ካህናትካ ጽድቂ ይለብሱ፣ ጻድቃንካ ኸኣ ብሓጎስ ደስ ይብሎም። ምስ ምዕዛዝ ትነጽገኒ እሞ ነጽህ፣ ትሓጽበኒ፣ ካብ በረድ ከኣ ኣጽዕዱ። ካብ ኣበሳይ ኣንጽሃኒ፣ ካብ ሓጢኣተይ ድማ ሕጸበንን ኣንጽሃንን፣ ካብ ዝተሰወረኒ ኣንጽሃኒ። ንባርያኻ ካብ ባዕዲ ኣምልኾ ኣድሕነኒ። ሰማያዊ ሕብስቲ ሃብካዮም፣ ደቂ ሰብ ሕብስቲ መላእኽቲ በልዑ። ኣእዳወይ ብንጹህ ሓጽብ፣ ኦ ጎይታ፣ መሰውእኻ ድማ ኣውድ ኣለኹ። ኣብ ድንኳንካ ዞርኩ፣ መስዋእቲ ሰዋእኩ፣ እልል በልኩሉ። ኣብ ቅድሚ እቶም መከራ ዘጥፍኡኒ መኣዲ ሰራዕካለይ። ነፍሰይ ድማ ብዘይቲ ቀባእካያ፣ ጽዋዕካ ኸኣ ጽኑዕ እዩ፣ ርዋኻ ጸዋዕ። ህይወት ትቕበል፣ ስም እግዚኣብሔር ከኣ ጽውዕ። ኣብ ቤት እግዚኣብሔር ነዊሕ ዘመን ምእንቲ ክነብር፣ ብኹሉ ዘመን ህይወተይ ምሕረትካ ኣይስዓበኒ። ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኦ ጎይታ ኣቃንዕ። ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ንኣብን ንወልድን ንመንፈስ ቅዱስን ንዘለኣለም ዓለምን ኣሜን። ተባረክ ወልድ ዋህድ እግዚእነ ኢየሱስ ክርስቶስ መድኃኒነ። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኣ ካብ ሰማየ ሰማያት ወሪዱ ነዚ መስዋዕቲ ዘጽልለላን ዝቕድሰላን እዛ ዕለት እዚኣ ክንደይ ተፍርህ እያ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ክህሉ ብጽሞናን ብፍርሃትን ቁሙን ጸልዩን። በሉ። ዘገብራ ለጽድቅ ጸድቅ ቁርባን ይሰደድ ቤተ ክርስቲያን ንጉሠ ሥጋ ወመንፈስ ሐዋርያት ባርተሊሶሙ ኦ ጐይታ፣ ነዚ ቁርባን እዚ ዘምጽኦም ነቶም ዘቕረቡልካን ዘክር፣ ንኹሎም ድማ ኣብ ሰማያት ዘሎ መንግስትኻ ዘክሮም። ብዝበለጸ ድማ በዛ ዕለት እዚኣ ዘምጽኣልካ ናይ ባርያኻ ቁርባን ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ዝተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ምሃብ ተቐበል። ኣባይቶም ካብ ኩሉ ሰናያትካ ምላእ፣ ቅዱስ ስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም። በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ፣ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ ኣይትግደፈኒ፣ ኣምላኸይን መድሓኒን ኢኻ እሞ ሸለል ኣይትበለኒ። ኣውሎጂዮስ ቺሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር፣ ኣጊዮስ ማንጦስ ፓልማመንቶን ኣላቲኖን ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ። መንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኦ ኢየሱስ ክርስቶስ፣ ሊቀ ካህናት ዮሴፍን ኒቆዲሞስን ብልፍቲ ወፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕቤት ዝቕበል ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ ንኖህ ውሽጢ መርከብ፣ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውደ ኦሪና፣ ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ፣ ከምኡ ንሓጥእ ባርያኻ መባእን ቁርባኑን ተቐበል። በጃ ሓጢኣቶም በዝን ብዝመጽእ ዓለምን ሰናይ ዋጋ ፍደዮም። ሎምን ኩሉ ሳዕ ንዘለኣለም ዓለም ኣሜን። The Lord is my shepherd, I shall not want. He maketh me to lie down in green pastures. He leadeth me beside the still waters. He restoreth my soul. He leadeth me in the paths of righteousness for his name's sake. Yea, though I walk through the valley of the shadow of death, I will fear no evil, for thou art with me. Thy rod and thy staff, they comfort me. Thou preparest a table before me in the presence of my enemies. Thou anointest my head with oil, my cup runneth over. Surely goodness and mercy shall follow me in all of my days of life, and I will dwell in the house of the Lord forever. Amen. ስብሐት ለአብ ወወልድ ወመንፈስ ቅዱስ። ኣሜን። ኦ ክርስቶስ ኣምላኽና ናይ ብሓቂ ጎይታና፣ ኣብ ቃና ናይ ገሊላ ምጸዋዕካና መርዓ ዝኸድካ መዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮም ኣንጽሃዮ እውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ሎምን ኩሉ ሳዕ ንዘለኣለም ዓለም ኣሜን። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጸናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ዘለኣለም ማዕረ ንዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋእቲ ከም ተቐበለ መስዋእትኻን ቁርባንካን ይቀበለልካ ንበል። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምዛ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንሓድገና ናብ ፍጡር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ኣቦይ ቀሲስ ጸሎትካ ቅዱስ ዘክረኒ። እግዚኣብሔር ንክህነትካ ሃለዋ መስዋእትካን ቁርባንካን ብብሩህ ገጹ ይቀበለልካ። ኦ ጎይታ ከተድሕነኒ ስመር ንበል ሰለስተ ግዜ። ኦ ጎይታ፣ ኦ ጎይታና ተድሕነኒ ስመር፣ ኦ ጎይታና ተድሕነኒ ስመር፣ ኦ ጎይታና ተድሕነኒ ስመር። ሓንሳብ ኣብ ዘለናዮ ብፍርሃት እግዚኣብሔር ደው ንበል። ኣሐዱ ኣብ ቅዱስ ኣሐዱ። ወልድ ቅዱስ ኣሐዱ መንፈስ ቅዱስ። ቅዱስ ሰብሕዎ ለእግዚአብሔር ኩልክሙ አሕዛብ። ኩሎሙ ሕዝብ። እስመ ጸንዐ ምሕረቱ ላዕሌነ። ለእግዚአብሔር ለዓለም። ስብሐት ለአብ ወወልድ ወመንፈስ ቅዱስ። ለአብ ወወልድ ወመንፈስ ቅዱስ። ወለዓለመ ዓለም አሜን። ሰላም ለኩልክሙ። ለገባሬ ሠናይ ላዕሌነ እግዚአብሔር መሐሪ። ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ፣ ሓልዩናን ኣቕሪቡናን ተቐቢሉናን እዩ። ተማዕቂቡናን ኣጽኒዑናን ክሳብ ኣብዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕዝ እግዚኣብሔር ንስኣሎ። ከመ ይዕቀበነ በዛቲ ዕለት ቅድስት ኩሉ መዋዕለ ሕይወትነ ወበኩሉ ሰላም አኃዜ ኩሉ እግዚአብሔር አምላክነ። ኩሉ እትሕዝ ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ እዛ ሰዓት እዚኣ እውን ስለ ዘብጻሕካናን ነመስግነካ ኣለና። ንሱ ኣስተብቅዑ ከመ ይምሐረነ እግዚአብሔር ወይሠሃል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ። ምእንቲ ክምሕረና ይቕረ ክብለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩኽ ምስጢር ብሓድነት ንምቕባል ብቑዓት ክገብረና ሓጢኣትና ክሰርየልና ድለዩን ለምኑን። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምብራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ታቦት እዚ እውን ኣርሕቕ። ተመንን ዝጥዕምን ዝሓይሽን ተመንን ቅርብትን ኩሉ ሓይሊ ጸላኢ ክንረክብ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሓና እምበር ኣብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ለጸሎት። ለኩልክሙ። ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምን ኣለና። ልዕሊ ኩሉ ብዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን ወስዋዕትን ቀዳምያትን ዓስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም መንግስተ ሰማይ ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ። በእንተ እለ ያበውኡ መባእ። ሰላም ለኩልክሙ። እግዚኣብሔር ኣምላኽና ጎይታ ኢየሱስ ክርስቶስ ምስ ቀዳማይ ኣብ ዓለም ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸን ኣለና። ኦ መፍቀር ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋእ እዝን ገጽካ ርኢ። ነዚ ሕብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ክኸውን ለውጦ፣ ኣብዚ ጽዋእ እዚ ዝተቐድሖ ወይንን ክቡር ደምካ ይኹን። ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን። ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ንልዑል ምስጋና ክብርን ስግደትን ንኣኻ ነቕርብ ኣለና። ርህሩህ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስ ሎምን ኩሉ ሳዕን ዘለዓለም ዓለም ኣሜን። ብምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም እዳው ዮሴፍን ኒቆዲሞስን ግበረን። ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሳዕን ዘለዓለም ዓለም ኣሜን። ኣሜን። ትእዛዝ ናይ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣይሕድር። ስግዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት። ኦ ጎይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ፣ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ኢልካ መንፈስ ቅዱስ ዘሕደርካሎም፣ መንፈስ ቅዱስ እንተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግን ናይ ሓጢኣቶም ኣይክሕደገሎም እዩ ዝበልካዮም፣ ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሉን ክኣስሩን፣ ኦ ጎይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸዓ መፍቀር ሰብ ካብ ምሕረትካን ልምን እንደልና ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ ሰዊእኻ ርእሶም ኣድኒኖም ዘለዉ ኩሎም ምእመናንን ኣመንትን ልምነካ ኣለና። መገዲ ምሕረትካ ጽረገልና። ኩሉ መእሰሪ ሓጢኣትና ቁረጸልና። ኦ ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብክፍኣት ልቢ፣ ብግብሪ ኮነ ብምዝራብ ወይ ከዓ ፍጠን ብምስኣን ተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ ጎይታ ኩሉ ፍጥረት፣ ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ህዝብኻ ፍትሓዮም። ኦ ጎይታ፣ ነፍሳተ ኣግብርቲከ ኣእማቲከ በኩረ ጽዮን፣ ናትናኤል፣ ገብረ ሚካኤል፣ ተስፋ ጊዮርጊስ፣ ተስፋ ልደት፣ ገብረ ኢየሱስ፣ ተክለ ሃይማኖት፣ ቃለ ኣብ፣ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚእ፣ ነፍሲ ኩሎም ሰማዕታት ኤርትራ ኣዕርፍ ክርስቶስ። ንዓና ድማ ፍርሃት ስምካ ምልኣና፣ ቅዱስ ፍቓድካ ምፍጻም ኣጽንዓና። ኦ ለዋህ ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና። ሰማያዊ ዝኾነ ሄር ኣቦኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ኣሜን። ኣሜን። እግዚኣብሔር ምሕረቱ ሓደ ኸገብረና ምእንቲ ሓድነት ዝህብ ስጋኡን ደሙን ሰላም ንልምን ኣሎና። ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና። እግዚኣብሔር ምስኦም ክቖጽረና ምእንቲ ቅዱሳን ነቢያት ንልምን ኣሎና። ንሳቶም ከም ዘስመርዎ ንሕና እውን ከነስምሮ እግዚኣብሔር ምእንቲ ክህበና፣ ዕድሎም ክኸፍለና ምእንቲ ላኢካን ሃዋርያት ንልምን ኣሎና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና። ብንጹሕ ልቦና ናይ ሃይማኖት ቃል ብዘይጉድለት ዘቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ፣ እግዚኣብሔር ንነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳስና ኣባ እንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ንልምን ኣሎና። ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሃቱን ክህቦም ክሳብ መፈጸምታ ጻምኦም ክቕበል ምእንቲ ቀሳውስት ንልምን ኣሎና። ፍጹም ቅልጥፍና ክህቦም ብንጽህና ቀርቡ ጻምኦምን ፍቕሮምን ክዝከር ምእንቲ ዲያቆናት ንልምን ኣሎና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ረዳእቲ ዲያቆናት፣ ኣንበብቲ መጻሕፍትን መዘምራን ንልምን ኣሎና። እግዚኣብሔር ልማኖአን ክሰምዕን ዝዓበየ ጸጋ መንፈስ ቅዱስ ኣብ ልበን ከሕድርን ጻመን ክቕበልን ምእንቲ መበለታት ድኻታትን ረዳኢ ዘይብለን ንልምን ኣሎና። እግዚኣብሔር ኣኽሊል ድንግልና ክህቦም፣ ንእግዚኣብሔር ውሉድን ኣዋልድን ክኾኑ ጻምኦም ክቕበል ምድሪ ደናግል ንልምን ኣሎና። እግዚኣብሔር ዓስቢ ትዕግስቶም ክህቦምን ትዕጉሳት ሰባት ንልምን ኣሎና። ብንጽሕና ኮይኖም ክሕለዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናን ንልምን ኣሎና። እግዚኣብሔር ሰናይ ዕድልን ሓጢኣት ንምስስራይ ብማሕተም ቅድስት ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምን ኣሎና። ጎይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና። ጎይታ ይቕረ በለልና። እግዚኣብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንልምን ኣሎና። ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። መንገዲ የማን ክመርሖም ናብ ማሕደሪኦም ብሰላም ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና። እግዚኣብሔር ምእንቲ ነናይ ዕለት ሲሳዮም ክህቦም ምእንቲ ጥሙያትን ጽሙኣትን ንልምን ኣሎና። እግዚኣብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና። እግዚኣብሔር ካብ ማእሰርቶም ክፈትሖም ምእንቲ እሱራት ንልምን ኣሎና። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና። እግዚኣብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። እግዚኣብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእኸሎም ምእንቲ ሕሙማትን ድውያትን ንልምን ኣሎና። እግዚኣብሔር ናይ ዕረፍቲ ቦታ ምእንቲ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምን ኣሎና። እግዚኣብሔር በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። እግዚኣብሔር ዝናብ ኣብ ዘድልዮ ስፍራ ከዝንም ንኣፍላግ ክሳብ ወሰን ዓቕሞም ክመልእ ንምድሪ ዝራእን ዝዕጸድን ፍረ ክህባ ምእንቲ ፍረ ምድርን ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና። ጎይታ ይቕረ በለልና። እምበኣር መንፈስ ቅዱስ ንተንስእ፣ ለቢና ብጸጋኡ ክንዓቢ፣ ብስሙ ክንምካሕ፣ ኣብ መሰረት ነቢያትን ሃዋርያትን ክንህነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ሰላም ለኩልክሙ። ንስገድ ወመንፈስ ቅዱስ ዘሠለስቱ አሐዱ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ምልእተ ጸጋ ተሓጐሲ፣ ደስ ይበልኪ፣ ባህ ይበልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ሓጢኣትና ክሰርየልና ክርስቶስ ወዲ ክለመነልና። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኦ ኣቦይ ቀሲስ ጸሎትካ ዘክረኒ። እግዚኣብሔር መስዋዕትኻ ይምእዝ፣ ዕጣን ክህነትካ ከዓ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካን። ተዘከረኒ ኣቡየ ቀሲስ በጸሎትከ ቀድስ። እግዚኣብሔር መስዋዕትኻ የምዕዝ፣ መኣዛ ዕጣን ክህነትካ ብጽድቂ ይሓሉ። ናይ ኣብ በኹሪ ቤተ ክርስቲያን ዘለዉ መስዋዕት መልከ ጼዴቅን ዕጣን ኣሮን ዘካርያስን ከም ዝተቐበለ ይቀበለልካ። ይፍቲ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድሪ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብኽልተ ወገን ድንግል መሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ምውላዱ ዘይኣምን ዘበለ፣ ከምቲ ጳውሎስ ዝበሎ፣ ክሳብ እቲ ሓድሽ ምጽኣት ዝተፈለየ ይኹን። መልእኽቲ ሃዋርያ ቅዱስ ጳውሎስ ናብ ጢሞቴዎስ ካልኣይቲ ምዕራፍ 2 ካብ ፍቕዲ 1 ክሳብ 13። ኣታ ወደየ፣ እምበኣርሲ በቲ ኣብ ክርስቶስ ኢየሱስ ዘሎ ጸጋ ደልድል። እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦም። ከም ንፉዕ ናይ ክርስቶስ ኢየሱስ ዓቀይታይ ኮንካ መከራ ጽገብ። ምሳይ ኮንካ መከራ ጽገብ። ዓቀይታይ ናብ ኲናት ከይዱስ ነቲ ዝዓቀዮ ምእንቲ ከስምሮ ኢሉ ብናይ መነባብርኡ ዝጠላልፎ የልቦን። ከምኡ እውን ሓደ ካብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተዘይተቓለሰ ኣኽሊል ዓወት ኣይረክብን እዩ እሞ፣ እቲ ዓቢ ሓረስታይ ካብቲ ፍረ ቅድም ጊድኡ ክወስድ ይግብኦ እዩ። እግዚኣብሔር ብኹሉ ኣእምሮ ክህበካ እዩ እሞ፣ ነዚ ዝብሎ ዘለኹ ኣስተብህሎ። ነቲ ከም ወንጌለይ ካብ ዘርኢ ዳዊት ዝኾነ፣ ካብ ምዉታን እውን ዝተንስአ ኢየሱስ ክርስቶስ ዘክሮ። ብዛዕባኡ ከም ገባሪ ክፉእ ተቖጺረ፣ ክሳዕ መቑሕ ሓሳረ መከራ እጸግብ ኣለኹ። ግናኸ እቲ ቓል ኣምላኽሲ ኣይእሰርን እዩ። ስለዚ ምእንቲ እቶም ሕሩያት፣ ንሳቶም ድማ እቲ ኣብ ክርስቶስ ኢየሱስ ዘሎ ምድሓን ምስናይ ዘለኣለም ክብሪ ምእንቲ ክረኽቡ ንኹሉ እዕገስ ኣለኹ። እሙን ቃል እዩ። ምስኡ እንተ ሞትና፣ ምስኡ ኸኣ ብህይወት ክንነብር ኢና። እንተ ተዓገስና፣ ምስኡ ኸኣ ክንነግስ ኢና። እንተ ኸሓድናዮ፣ ንሱ እውን ክኽሕደና እዩ። ንሕና እንተ ጠለምናዮ፣ ንሱ ንርእሱ ክኽሕድ ኣይከኣሎን እዩ እሞ፣ እሙን ኮይኑ እዩ ዝነብር። በረኸት ናይ ኣብ፣ ጸጋ ናይ ወልድ፣ ሃብቲ መንፈስ ቅዱስ ኣብ ጽርሃ ጽዮን ቅድስት ኣብ ርእሲ ሃዋርያት ከም ዝወረደ፣ ኣብ ርእሰይን ኣብ ርእሲ ኩልኻትኩምን ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሠናየ ፈዋሲ ብዙኃን ዘነሣእከ አክሊለ ሰዓል ወጸሊ ኪያነ ያድኅን ነፍሳቲነ በብዝኀ ሣህሉ ምሕረቱ በእንተ ስሙ ቅዱስ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። መንፈስከ። Come now, you rich, weep and howl for your miseries that are coming upon you. Your riches are corrupted, and your garments are moth-eaten. Your gold and silver are corroded, and their corrosion will be witness against you and will eat your flesh like fire. You have heaped up treasure in the last days. Indeed, the wages of laborers who mow your fields, which you kept back by fraud, cry out, and the cries of the reapers have reached the ears of the Lord of the Sabbath. You have lived on the earth in pleasure and luxury. You have fattened your hearts as in the day of slaughter. You have condemned, you have not murdered the just, he does not resist you. Therefore be patient, brethren, until the coming of the Lord. See how the farmer waits for his precious fruit of the earth, waiting patiently for until he receives the early and later rain. You also be patient. Establish your hearts, for the coming of the Lord is at his hand. Do not grumble against one another, brethren, lest you be condemned. Behold, the judge is standing at the door. ቅዱስ ንጽሕት ወውክፍት ኅሪት ወሥምርት ክብርት ወልዕልት መልእክተ መንፈስ ቅዱስ ዘተፈነወት እምአፈ ያዕቆብ ሐዋርያ ጸሎቱ ወበረከቱ የሀሉ ምስሌነ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። መልእኽቲ ያዕቆብ ምዕራፍ 5 ካብ 1 ክሳብ 9። ኣቱም ሃብታማት፣ እስኪ ሕጂ ኸ በቲ ዝመጻኩም ዘሎ መግደራ ዋይ ዋይ እናበልኩም ብኸዩ። ሃብትኹም መሽሚሹ፣ ክዳውንትኹም ብልዒ በሊዕዎ፣ ወርቅኹምን ብሩርኩምን መሪቱ፣ እቲ ምምራቱ ኸኣ ክምስክረልኩም እዩ። ንስጋኹም እውን ከም ሓዊ ክበልዖ እዩ። ኣብዘን ዳሕሮት መዓልታት መዝገብ ኣኪብኩም ኣለኹም። እንሆ ውዕለት እቶም ግርህኹም ዝዓጸዱ ዓየይቲ፣ ንስኻትኩም ከኣ ዝገደብኩምዎም የእዊ ኣሎ። ኣውያት እቶም ዓጻዶ እውን ኣብ እዝኒ እግዚኣብሔር ጸባኦት በጺሑ ኣሎ። ኣብ ምድሪ ሓንቂቕኩምን ጥዒሙኩምን፣ ከም ብማዕለቲ መሓረድቲ ልብኹም ኣስቢሕኩም፣ ፈሪድኩም ነቲ ጻድቕ ቀተልኩምዎ፣ ንሱ ኸኣ ኣይጻረረኩምን እዩ። እምበኣርሲ ኣሕዋተየ፣ ክሳዕ ምጽኣት ጐይታ ተዓገሱ። እንሆ ሓረስታይ ነቲ ክቡር ፍረ ምድሪ ይጽበዮ፣ ኣኸዛን ማይ ጽብሓትን ክሳዕ ዝረክብ እውን ይዕገስ እዩ። ንስኻትኩም ከኣ ምጽኣት ጐይታ ቀረባ እዩ እሞ ተዓገሱ፣ ልብኹም እውን ኣጽንዑ። ኣሕዋተየ፣ ከይትፍረዱ ኣብ ንሓድሕድኩም ኤህ ኣይትበሉ። እንሆ እቲ ፈራዲ ኣብ ኣፍ ቤት ደው ኢሉ ኣሎ። ኦ ኣሕዋተይ፣ ንዓለምን ኣብ ዓለምን ዘሎ ኣይተፍቅሩ፣ ከመይ ዓለምን ኣብ ዓለምን ዘሎ ኩሉ ሓለፍቲ እዩ። እቲ ንፍቓድ እግዚኣብሔር ዝገብር ግና ንዘለኣለም ይነብር። ቅዱስ ቅዱስ ህላዌከ ቀዳማይ ገብረነ ተንሥኡ ለጸሎት። ተሣሃለነ። ሰላም ለኩልክሙ። ምስለ መሠረት ሕጊ ካብ ዝኾኑ ንጹሓን ሐዋርያት ተረኽበ ዜና ግብረ ሐዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ ኣግብርቲከ ወአእማቲከ በኩረ ጽዮን ናትናኤል ገብረ ሚካኤል፣ ተስፋ ጊዮርጊስ፣ ተስፋ ልደት፣ ገብረ ኢየሱስ፣ ተክለ ሃይማኖት፣ ቃልኣብ፣ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚእ፣ ንኩሎም ሰማዕታት ኤርትራ ለዓለመ ዓለም። ግብረ ሐዋርያት ምዕራፍ 14 ካብ ቁጽሪ 14 ክሳብ 19። ግናኸ ጳውሎስን በርናባስን እቶም ሐዋርያት እዚ ምስ ሰምዑ ክዳውንቶም ቀደዱ፣ እናጨደሩ ኸኣ ናብቶም ህዝቢ ጎየዩ እናበሉ፣ ኣቱም ሰብ፣ ንምንታይ እዚ ነገር እዚ ትገብሩ? ንሕና ድማ ከማኻትኩም ዝፍጥረትና ሰብ ኢና። ካብዚ ኸንቱ ነገር ናብቲ ሰማይ ምድርን ባሕርን ኣባታቶም ዘለዉ ኩሎምን ዝፈጠረ ህያው ኣምላክ ክትምለሱ ነበስረኩም ኣሎና። ንሱ ብዝሓለፈ ወለዶ ንኹሎም ኣህዛብ መገዶም ይኺዱ ሓደጎም። ምስ ናይዚ ከኣ ጽቡቕ እናገበረ ካብ ሰማይ ዝናምን ዘመን ፍርያትን እናሃበኩም ንልብኹም እውን ብመብልዕን ሓጎስን እናጽገበ ርእሱ ብዘይ ምስክር ኣይሓደገን። እዚ ኢሎም ከኣ ከይስውኡሎም ነቶም ህዝቢ ብሓይሊ ገደል ከልከልዎም። ናይ እግዚኣብሔር ቃል መልአ፣ ዓበየ፣ ተለዓለ ድማ ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። ቅዱስ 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 ኣንተ ኣምላክ ኣኃዜ ኩሉ ቅዱስ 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 ኣንተ ወልድ ዋህድ እግዚኣብሔር ኣምላኽና መስዋዕቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዲ በጃ ክኸውን በጊዕ ኣዳሊኻ ዘውረድካሉ ጎይታ፣ ከምኡ መስዋዕትናን ዝመኣዛ ዕጣንን ተቐበል። ኣብ ክንድኡ ድማ ብተሳህልኻን ምሕረትካን ካብ ላዕሊ ለኣኸልና። ካብ ኩሉ ዘሎ ጽዩጫን ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ኩሉ ብሓደ እግዚኦ ተሣሃለነ። ሰላም ለኩልክሙ። ቅድስቲ ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚኣብሔር ድማ ቅንዕቲ ዝኾነት ጸልዩ። ድሕነት ልንመልክ ክብሪ ዝተመልኣኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ኣዕርገልና። ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነፍሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኦ ድንግል ማርያም ቅድስቲ ንጽህቲ ወላዲተ ኣምላክ ደስ ይበልኪ። ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ብሓቂ ንግስቲ ዝኾንኪ ንጽህቲ ድንግል ደስ ይበልኪ። ኦ ናይ ባህርይና ትምክሕቲ ዝኾንኪ ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነኪ ኣለና። ዘውእቱ ጊዜ ባርኮት፣ ዘውእቱ ጊዜ ባርኮት፣ ዘሰደዱ መድኃኒነ መፍቀሬ ሰብእ ክርስቶስ። ይእቲ ማርያም ውእቱ እስመ ዘውስተ ከርሣ ዘይትሜዓዝ ኩሉ ሕፃን ዝወለደቶ መጽአ ወኣድኀነቶ። ዕፍረት ምዑዝ ኢየሱስ ክርስቶስ ንስግድ ላቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም። ልቡና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥተ ምድር። መርዓውት ለአቡነ ጴጥሮስ ወድንግልና ለዮሐንስ ወመልእክት አቡነ ጳውሎስ እስመ ውእቱ ብርሃነ ንጽሕት ማርያም እስመ ዘውስተ ከርሣ ዘይትለዓል እምኵሉ ሕፃን መጽአ ዘተሠገወ እምኔሃ። ማርያም ድንግል ንጽሕት ሠምራ ወሰርገዋ ደብተራ ለማእከለ ፍቁር። ወሕገ ለሙሴ ወክህነት ለአሮን ተውህቦ ዕጣን ለዘካርያስ ካህን። ስም ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ። ሱራፌል ይሰግድ ላቱ ወኪሩቤል ይሴብሕዎ ይጸርሑ እንዘ ይብሉ ቅዱስ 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 እግዚአብሔር ቅዱስ ቅዱስ ኃያል ቅድስት ድንግል ማርያም ወልድ ወይዛይ መረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣቤት ዝተጠምቀ ልዕሊ ዕንጨይቲ መስቀል ተሰቕለ ጎይታ ይቕረ በለና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ተፈልዩ ዝተንስአ፣ ምስጋና ናብ ሰማያት ዝዓረገ፣ የማን ኣቦ ዝተቐመጠ፣ ሕያዋንን ሙታንን ክፈርድ ከም ሓድሽ ክመጽእ እዩ። ጎይታ ይቕረ በለልና። ምስጋናና፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለዓለመ ዓለም። ኣሜን፣ ኣሜን። ይኹን ይኹነልና። ቅዱስ፣ ቅዱስ እግዚአብሔር ወሰአለነ ጸጋ ዘእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ሰብሖ ለአምላክነ። አጽንዑ ህሊና ልብክሙ። አቡነ ዘበሰማያት። ዘበሰማያት። አቡነ ዘበሰማያት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ፣ ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀፍቲ ጸልማት ዘውጻእካና ዘይርከብ ብርሃንካ ጸጋኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮት ዘይርሕቕ ምሳቶም ዝነብር፣ ነታ ብምፍራህ ብምርዓድን እትልምኖ ዘይጽነን ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጎይታ ንልምነካ ኣለና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ኦ ጎይታ ንዓና ባሮትካ ንዓኻ ነመስግን፣ ህዝብኻ ባሮትካ ድማ ንዓኻ የመስግን ኣሎ። ክርስቶስ ለመናና ስምዓና፣ ንኣባሳት ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጸልማት ከኣ ሰቐዮ፣ ብርሃን ዝፈጠረ ዘይዓርብ ጸሓይ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ መለስካያ ንስኻ ኢኻ፣ ንኹሉ ድማ በብዘለዮ ኣቐዲምካ ሓለኻ፣ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእከ። እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይርአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ መስተንክር እዩ፣ ኦ ጎይታ። ጎይታ፣ ነዚ ቅዱስ ምስጋና እዚ ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ድማ ሃብካና፣ ኣቦኻ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነዞም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና፣ ዘይፍታሕ ክነፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእከልና ኾንካ ድማ ዓረቕካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም ንልምነካ ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ዓወት ሃበና፣ ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለዓለማዊ ንጉስ፣ ንመበለታት ኣጸናንዕ፣ ንዘኽታማት ከኣ ተቐበል፣ ብሓጢኣት ንዝረኸሱ ምሕረትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ። ኣብ ቤት ማእሰርቲ ዘለዉን ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸጋ ኹነና። ወለኩልነ ኩን ጸወነ እስመ ለከ እግዚኦ ኣምላክነ መንግሥተ ብሩክ። ኣሜን ይበልዎ መላእክተ ሰማይ በኪዳነ ቃሉ በሥሉስ ኣካሉ በኣማኑኤል ስሙ ብማርያም ወላዲቱ። መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ሰላም ከም ዘሕደረ ሰላም ይውዕለና፣ ጸሎትናን መስዋዕትናን ይቀበለልና። እንጸድቀላ ኣእምሮ ይዓድለና፣ ዕድመ ንንስሓ፣ ዕድመ ንፍስሓ ይትኽልኣና። ነፍሲ ባሮትካ ነዝዓረፍዎ በኩረ ጽዮን ናትናኤል ገብረ ሚካኤል ተስፋ ጊዮርጊስ፣ ተስፋ ልደት ገብረ ኢየሱስ ተክለ ሃይማኖት፣ ቃለ ኣብ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚእ፣ ነፍሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና፣ ንዝሓመሙ ፈውሰልና፣ ዝኣስሩ ፍትሓልና፣ ፋሕ ኢሎም ዘለዉ ኣክበልና፣ ጠምዮም ጸሚኦም ዘለዉ ኣርህወሎም። እግዚኣብሔር ኣምላኽና ንዓለም ምልእታ ድማ ፈውሲ ምህረትካ ክዓወላ፣ ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ፣ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና ነፍቅሮ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ኣብ ፍቕሪ ወድኺ ጸልይልና ለምንልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለዓለመ ዓለም ኣሜን። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ እውን ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣእዛንኩምን ዝሰምዓ ዘለዋ ኣዒንትኹምን ብፁዓት እየን ዝበልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ ንጽልየሉ ንልምነሉን ግዜ ክንዝክሮም ዘክሩና ንዝበሉና ዘክር። እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና። ንዘለዓለመ ዓለም ኣሜን። እግዚአብሔር ይሁብ ምሕረቶ ወምድርኒ ምሕረቶ እግዚአብሔር ይሁብ ምሕረቶ ልዑል እግዚኣብሔር ኣምላኽ ብኹሉ መንፈሳዊ በረኸት ንኹልና ይባርኸና፣ ንቐድሰና፣ ናብ ቅድስት ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምንቅጥቃጥን ምስ ዘገልግልዎ በብግዚኡን በብሰዓትን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና፣ ሎምን ኩሉ ሳዕ ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብናን ናይ ሕልናናን ኣዒንቲ ኣብርሃልና፣ ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ወልድ ዋሒድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኩልክሙ። ዘዜነወ ማቴዎስ ቃለ ወልደ እግዚኣብሔር። ክርስቶስ እግዚእ ወአምላኪየ ዘረዳነ ግድቦ ለአምላከ ያዕቆብ። ዘምስለ መሰንቆ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ከም ቃልካ ክንነብር ድማ እስኻ ርድኣና። ነዚ ብዓለምና ውሩይ ዘሎ ሕማም ድማ እስኻ ቀንጥጠልና፣ ፈውሰ ምሕረትካ ለኣኸልና። በዚ ሓድሽ ዘመን ንዓና ድማ ሓድሽ መገዲ፣ ሓድሽ ሓይሊ ሂብካ እስኻ እትኸብረሉ፣ ንሕና ድማ ናባኻ እንጥምተሉ ዘመን ግበረልና። ነብሳተ ኣግብርቲከ ወኣእማቲከ በኩረ ጽዮን፣ ናትናኤል፣ ገብረ ሚካኤል፣ ተስፋ ጊዮርጊስ፣ ተስፋ ልደት፣ ገብረ ኢየሱስ፣ ተክለ ሃይማኖት፣ ቃለ ኣብ፣ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚእ፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። መላእኽትኻ ልኢካ ድማ ሓልወና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ፣ ኣሜን። ኦ እግዝእትነ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ። ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። ዘአወፈየነ አውፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ወንጌል ማቴዎስ ምዕራፍ 12 ካብ ፍቕዲ 1 ክሳብ 9። በታ ግዜ እቲኣ ኢየሱስ ብሰንበት ብማእኸል ዝሩእ ግርሁ ሓለፈ። ደቀ መዛሙርቲ ድማ ጠመዩ፣ ሰዊት ክምሕዉን ክበልዑን ከኣ ጀመሩ። ፈሪሳውያን ድማ እዚ ርእዮም፣ እንሆ ደቀ መዛሙርትኻ ብሰንበት ምግባሩ ዘይግባእ ይገብሩ ኣለዉ በልዎ። ንሱ ኸኣ በሎም፣ ዳዊት ዝገበሮ ንሱን እቶም ምስኡ ዝነበሩን ምስ ጠመዩ ከምኡ ከመይ ኢሉ ናብ ቤተ ኣምላኽ ከም ዝኣተወ እሞ ብጀካ ንኻህናት ጥራይ ንዕኡ ኾነ ወይስ ነቶም ምስኡ ዝነበሩ ምብልዑ ዘይግብኦም እንጌራ ምርኣይ ከም ዝበልዑ ዶ ኣየንበብኩምን? ካህናት ኣብ ቤተ መቕደስ ብመዓልቲ ሰንበትሲ ንሰንበት ከም ዝስዕርዋ በደል ከኣ ከም ዘይኮኖምከ ኣብ ኦሪት ዶ ኣየንበብኩምን? ኣነ ግና ካብ ቤተ መቕደስ ዝዓቢ ኣብዚ ከም ዘሎ እብለኩም ኣለኹ። ግናኸ ምሕረት እፈቱ መስዋእቲ ኣይኮነን። እንታይ ምዃኑ እንተትፈልጡስ ኣብዞም በደል ዘይብሎም ኣይምፈረድኩምን ነይርኩም። እምበኣርከስ ወዲ ሰብ ጎይታ ሰንበት እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታና ንደቀ መዛሙርቱ። ነአምን ጻኡ ንኡሰ ክርስቲያን። እግዚኣብሔር ኣምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣኽካዮ። ኦ መምህርና፣ ናብ ዝመክሮ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብጽድቅና ንምካሕ ኣይኮናን፣ ነዛ ባህርና ዝፈተኻያ። ኦ መፍቀር ሰብ፣ ደጊምና ካብ ርህራሄኻ ንልምን ደልን ኣለና። ንዓና ንምድሓን ዝገበርካዮ እዚ ምስጢር እዚ ንስጉን ደሙን ንዓና ንኣገልገልትኻ ብድሕሬና ንዝመጽእ ንመፈራረዲ ከይኮነና፣ ንምድሓንና ንመደምሰሲ በደልና ብምንዝላልነት ዝሰራሕናዮ መስተስረይ እንተዳለወ ይኹን። ኦ ኣብ ወልድ መንፈስ ቅዱስ ስምካ፣ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሳዕ ንዘለዓለም ዓለም። ተንስእ። እግዚኦ ተሳለምነ ሰላመ ለኩልክሙ። ሕጂ ኸኣ ኩሉ ዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን እንደልን ኣለና። ኦ ጎይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ለኩልክሙ። ምስለ መንፈስከ። ደጊምና ኩለን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ ኣንጦንዮስ ንልምን ኣለና። ስመተ ክህነት ካብ እተኣፈኖ ክሳዕ ዝፍጽም ንብዙሕ ዓመታትን ንናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ እንተ ርእሰ ሊቃነ ጳጳሳት ኣባ ኣንጦንዮስ ዘሃገር ዓባይ ኤርትራ ወዲበ ርእሰ ሃገረ አበዊነ ብፁዕ ሊቀ ጳጳሳት ኣባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥኡ። ሕጂ ኸኣ ኩሉ ንዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና። መፍቀር ሰብ ካብ ርህራሄኻ ንለምን ኣለና። ኦ ጎይታ፣ ንማሕበርና ዘክር እሞ ባርኮ። ምእንቲ እዛ ቅድስት ቤተ ክርስቲያን። በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። በሰላም ብዘይ ምቁራጽን ብዘይ ምክልኻልን ቅድስትን ንእስን ፍቓድካ ክገብሩ ናትካ ክኾኑን ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንኣና ንባሮትካ ካባና ንደሓር ንዝመጽእ ንዘለኣለም ሰናይ መዋእል ሃብ። ኦ ጎይታይ ኣምላኽ፣ ተንስእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ዓለም። ንበል ኩልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ ዘያስተርኢ ወዘኢያስተርኢ። ኩሉ ብዝሓዘ ሰማይ ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ተረኽበ ብርሃን፣ ካብ ሓቀኛ ኣምላኽ ተረኽበ ኣምላኽ፣ ተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ተፈጥረ፣ ብጀካ ኣጉና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም እተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ብቅዱሳት መጻሕፍቲ ከም እተጻሕፈ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓዱሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታን ወሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖም፣ ብነቢያት ተናገረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን፣ ሓጢኣት ምስተሰራይ ብሓንቲ ጥምቀት ንኣምን፣ ትንሳኤ ሙታንን ንዘለኣለም ዝመጽእ ህይወትን ተስፋ ንገብር። ወንሴፎ ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣንን ንሰራዊቱን ብዝተዳለወ መለኮት ኣብ ሓዊ ከይነድድ፣ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻሕኩ፣ ከምኡ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም፣ ካብኡ ብምቕባልኩም ሓላፍነት የብን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህናኹም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ዘኻህን ቃል ዘስተሓቀረ፣ ሰሓቕን ዝተዛረበን ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታናን ኣምላኽናን መድሓኒናን የሱስ ክርስቶስ ከም ዝቕጥዖን ከም ዘሽካዕለሎን ኣብ ርእሲኡ ከም ዘሽካዕለለ ይፍለጥ ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ኣምላኽ ገሃነም እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥኡ። ጸሎት። እግዚኦ ተሣሃለነ ሰላመ ለኩልክሙ። መንፈስከ። እግዚአብሔር አብ ዘለዓለም ዘለአኮ ለሰብእ እንበለ ሙስና። ዘለዓለም አብ እግዚኣብሔር ንሰብ ብዘይ ጥፍኣት ዝፈጠርካዮ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት። ለእግዚአብሔር በሰማያት። ለእግዚአብሔር በሰማያት። ወሰላም በምድር ሥምረቱ ለሰብእ። ሰላም በምድር ሥምረቱ። ኦ ጎይታ፣ ኣብ ልቢ ኩላትና ስምረትካ መልኣ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይን ኣንጽሃና። ንኹልና እውን ብመንፈሳዊ ምስዓም ነንሕድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምኃ ቅዱሳን። ይቕረ በሉልና። ይቕረ ይቕረ እናተባሃልኩም ምስ ጎረባብትኹም ሰላምታ ተለዋወጡ። ወንትመጠው እንበለ ኵነኔ እምአብዴከ ቅድስት እንተ ይእቲ እንበለ ሞት ሰማያዊ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብዘሎካ ሎምን ኩሉ ሳዕን ዘለዓለም ዓለም ኣሜን። ዮሃንስ ወዲ ነጎድጓድ ዝደረሶ ናይ ቁርባን ምስጋና ጸሎቱ በረኸቱን ምስ ርእሰ ሊቃነ ጳጳሳትና ኣባ እንጦንዮስ ምስ ጳጳስና ኣባ መቃርዮስ ምስ ኩልና ህዝበ ክርስቲያን ይኹን። ንሃገርና ኤርትራ እውን ብረድኤት ይሓልወልና ንዘለዓለም ዓለም። ስለ ነፍሳት ኣግብርቲሁ ወአእማቲሁ። በኩረ ጽዮን ናትናኤል ተስፋጊዮርጊስ ተስፋልደት ገብረሚካኤል ገብረኢየሱስ ተክለሃይማኖት ቃልኣብ የማነብርሃን ወለተ ገብርኤል ወለተ ገብርኤል ወለተ ክርስቶስ ወለተ ኢየሱስ ወለተ ማርያም ወለተ እግዚእ ምስለ ኩሎም ህዝበ ክርስቲያን ለዓለመ ዓለም ኣሜን። እግዚአብሔር ምስለ ኩልክሙ። ምስለ መንፈስከ። ኣኩትዎ ለኣምላክነ። አሌሉ አልባብክሙ። ካብ እግዚኣብሔር ኣምላኽና በረኸትን ረድኤትን ይምጽኣና። ቅዳሴና ቅዳሴ መላእኽቲ ከም ተቐበልካ ተቐበለልና። መስዋዕትና ድማ መስዋዕቲ ቀዳሞት ከም ዝሰመርካ ስመረልና። ዘመኑ ዘመን ሰላም፣ ዘመን ምሕረት ግበረልና። ነፍሳተ አግብርቲከ ወአእማትከ በኩረ ጽዮን፣ ናትናኤል፣ ገብረ ሚካኤል፣ ተስፋ ጊዮርጊስ፣ ተስፋ ልደት፣ ገብረ ኢየሱስ፣ ተክለ ሃይማኖት፣ ቃለ ኣብ፣ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚእ፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኩሎም ሓዚኖም ዘለዉ ድማ ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ። ማህጸንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍጡር ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኀቤከ እግዚኦ አንቃዕዶነ አዕይንትነ አንሣእነ ልብነ ወአልዐልነ ሕሊናነ። ኦ ጎይታ፣ ኣዒንትና ናባኻ ኣቕኒዕና ጠመትና፣ ልብና ሰቐልና፣ ሕልናና እውን ኣልዓልና። ንሱ ባዕሉ ባዕሉ ዘሎ ኣብ ዓለም ከይተፈጥረ ዝነበረ ክሳዕ ዘለኣለም እውን ዝነብር እዩ። ወሰን የብሉን፣ መወዳእታ እውን የብሉን፣ ዝረኸቦ የልቦን፣ ዝረኸቦ እውን ዝረኸብካዮ እውን የልቦን፣ ዝፈልጠካ የልቦን፣ ክርእየካ ዝኽእል የልቦን። ንርእስኻ ባዕልኻ ትፈልጥ፣ መንግስትኻ ኣይውዳእን፣ ሓይልኻ ድማ ኣይሰዓርን፣ ዕብየትካ እውን ኣይሓልፍን እዩ። ምስጋናኻ ኣይምርመርን፣ ንስኻ ካብ ኩሉ ስውር ኢኻ። ንዓኻ ግና ኩሉ ግሉጽ እዩ፣ መጀመርታ የብልካን፣ ንኹሉ መፈጸምታ እትህብ ከኣ ንስኻ ኢኻ። ወሰን የብልካን፣ ንኹሉ ደረት እትህብ ከኣ ንስኻ ኢኻ። ኩሉ ካባኻ፣ ኩሉ ከኣ ብኣኻ፣ ኩሉ እውን ምእንታኻ እዩ። ንስኻ ኣብ ኩሉ ኣለኻ፣ ብዕብየትካ ድማ ካብ ልዑላን ልዑል ኢኻ። ብምምጻእ ወድኻ ንትሑታት በጻሕካዮም። ንስኻ ብምስዋርካ ካብ ርሑቓት ርሑቕ ኢኻ፣ ብምሕረትካ ድማ ንርሑቓት ተቕርቦም ኢኻ። ንኹሉ ናይ ውሽጢ ንስኻ ኢኻ፣ ንኹሉ እውን ናይ ግዳሙ ንስኻ ኢኻ። ልዕልናኻ ብኣኻ ልዑል፣ ልዕልናኻ ብኣኻ ክዱን እዩ፣ ህልውናኻ ብኣኻ ስውር እዩ። ባዕልኻ ብባዕልኻ ንርእስኻ ጋረድካ፣ ባዕልኻ እውን ንባዕልኻ ተኸደንካ። ዝወለድካዮ ወድኻ ብዛዕባኻ ነገረና፣ ዜናኻ ድማ ሰበኸልና። ንሱ ነቲ ካባኻ ዝተወልደ ከማኻ ከም ወላዲኡ ንዘለኣለም ክቡር እዩ። ንስኻ እውን ባዕልኻ ብዛዕባኡ ነገርካና፣ ብሓቂ ወድኻ ከም ዝኾነ ብቓልካ መስከርካ። ብርግጽ ከኣ ኣብኡ ኣቦኡ ንስኻ ኢኻ። ንዓኻ ምስ ወድኻ ይሰግዱልካ፣ ንዕኡ ምሳኻ ምስ ዝወለድካዮ ምስጋና ይኹን። ኣብ ማእከልና ኣብ ማእከሉን ማእከልካን ሓንቲ ዕለት፣ ኣብ ማእከል ወድን ወላዲኡን ሓንቲ ሰዓት ምቅድዳም የልቦን። ኣብ ካብ ወልድ ኣይዓብን፣ ወልድ እውን ካብ ኣቦኡ ኣይንእስን። ሕልና ሰብ ዓሚቑ ሓሲቡ ካብ ጎያዪ ፈረስ ክቕድም፣ ካብ ትጉሃን መላእኽቲ እውን ክልዕል ኣይኽእልን እዩ። ብሕቡእ ክሕምብስ፣ ብስውር ድማ ክወጽእ ኣትዩ ክርእየካ፣ ክሓትትን ክምርምርን ካብ ወሰን ከም ሓንቲ ነጥቢ ረሃጽን ንሓንሳእ ወይ ከም ቅጽበት ዓይኒ ክፈልጥ ዝኽእል የልቦን። ካባኻን ወይ ካብ ወድኻን ኣብ መንጎኻን ወድን ኣቦኡን ንመለኮት ዕምቆቱ ዝፈልጥ ህያው ቅዱስ መንፈስ እዩ። ንሱ ብዛዕባ ህላዌኻ ነገረና፣ ብዛዕባ ተዋህዶኻ እውን ኣረድኣና። ሓድነትካ መሃረና፣ ሰለስነትካ እውን ኣፍለጠና። ብዛዕባ ዘይበሊ ማዕርነትኩምን ዘይብተን ሓድነትኩምን ዘይፈላለ ግብርኹምን ንሱ ነገረና። ኣብ ምስክር ወድን መንፈስ ቅዱስን እዩ። ወልድ ኸኣ ብዛዕባ ኣብን መንፈስ ቅዱስን ይሰብኽ፣ መንፈስ ቅዱስ እውን ምእንቲ ብሓደ ስም ሰለስትነት ከምልኹ ብዛዕባ ኣብን ወልድን ይምህር። ነቶም ዝውድሱኻ ብምሕረት ጸጋኻ ሕቡእን መንክርን ምስጋናኻ ተፍልጦም። ልዑላን በብመዓርጎም፣ መላእኽቲ በብስርዓቶም፣ ትጉሃን ብመብረቖም፣ ኪሩቤል ብግርምኦም፣ ሱራፌል ብቅዳሴኦም፣ ኩሎም እቶም ብፍርሃትን ብረዓድን ይሰግዱልካ። እወ፣ ኣብ ቀረባ ንዘሎ እግዚኣብሔር ኣብ ርሑቕ ከም ዘሎ ይሰግዱ። ነስተውዕል። መለኮታዊ ሓዊ ከየንድዶም ብመብረቕ ገጾም እናጎልበቡ፣ ሓይሊ ሃልሃልታ ከየንድዶም ድማ ብጓህሪ ክንፎም እግሮም ይኸድኑ። ናብቲ ኣብ ኩሉ ወሰናት ዓለም ዘሎ፣ ናብ ኩሉ ወሰናትን ናብ ኣርባዕቲኡ መኣዝን ዓለምን ናብ ቅድሚኡ ይነፍሩ። ነቲ ካብ ኩሉ ዝተሰወረ ንዕኡ ነቲ ሓደ ብሩህን መንክርን ብዓብዪ ቃል ምእንቲ ክቕድስዎ ይጽውዕዎ። በብሰራዊቶምን በብስርዓቶምን በብማሕበሮምን በብሲመታቶምን ንኣኻ የመስግኑኻ፣ ንኣኻ ንኣብ ይሰግዱ፣ ንሓደ ወድኻ እውን የመስግንዎ፣ ንቅዱስ ህያው መንፈስ ቅዱስ እውን ይውድስዎ። ኩሎም እውን ብሕብረት ናይ ክብርኻ ምስጋና የዕርጉልካ። ኦ ጎይታ፣ ብምሕረትካ ዘክረና ክንብል ንዓና እውን ምስኣታቶም ብሕብረት ማዕረ ግበረና። ተቐበሉ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ንሕና እውን ከማታቶም ቅዱስ፣ ቅዱስ፣ ቅዱስ እግዚኣብሔር ፍጹም ጎይታ ሰራዊት ከም ዝኾንካ፣ ናይ ክብርኻ ምስጋና ሰማያትን ምድርን ምሉእ ከም ዝኾነ ንኣምንን ነመስግነካን። ንስኻ በይንኻ እትነብር ኣብ ቅዱስ ኢኻ። ንስኻ በይንኻ እትነብር ወልድ ቅዱስ ኢኻ። ንስኻ በይንኻ እትነብር መንፈስ ቅዱስ ኢኻ። ሰለስቲኦም ሰለስተ ስም ሓደ እግዚኣብሔር። ብሕያውነትካ ኸኣ ንኹሎም ቅዱሳንካ ቅዱሳን ክኾኑ ሃብካዮም። ብቓልካ ንኹሉ ተግባርካ ፈለጥካዮ፣ ንኹሉ ድማ ብዘይ ድኻም ፈጠርካዮ። ንኹሉ ከይደኸምካ ትጸውር፣ ከየጉደልካ ኸኣ ንኹሉ ትሰሲ፣ ንኹሉ ከየዕረፍካ ትሓሊ፣ ከየጉደልካ ንኹሉ ትህብ፣ ከየንጸፍካ ንኹሉ ተርዊ፣ ከይረሳዕካ ንኹሉ ትዝክር፣ ከይደቀስካ ንኹሉ ትሕሉ፣ ከይተጸነንካ ንኹሉ ትሰምዕ፣ ከይወሰድካ ንኹሉ ትሓድግ፣ ባዕዲ ዘይህቦ ክቡር ዘይእዘዝዎ ፈጣሪ፣ ዘይሸምዎ ንጉስ፣ ዘይነቕፍዎ ጎይታ፣ ዘየለቅሕዎ ኣምላኽ፣ ዘይህብዎ ሃብታም፣ ካብ ዘይውዳእ ወሃቢ ኢኻ። ኣብ ኩሉ ከለኻ ክንሰምዖ ብንኽእል ብንኽእሎ መጠን ብዛዕባ ህልውናኻ ነገርካና። ንወድኻ ናባና ሰደድካዮ፣ ካባኻ ከይተፈልየ ድማ ናባና መጸ። ካባኻ ከይተነቓነቐ ሰብ ኮነ፣ ብባህሪኡ ካባኻ ከይተፈልየ ኩለንትንኡ ምሳኻ ከሎ ናባና ሰደድካዮ። ኣብቲ ንስኻ ዘለኻዮ ኣብኡ ኣሎ። ኣብ ምድሪ ምስ ወላዲኡ ከሎ ኣብ ሰማይ ምስ ኣቦኡ ተቐመጠ። ኣብ ላዕሊ ከይጎደለ ካብ ታሕቲ ኸኣ ከይተወሰኾ ወረደ፣ ሰብ ኮነ። ከይተወሰነ ኣብ ማህፀን ተጸንሰ፣ ከይተኣከበ ኣብ ማህፀን ሓደረ። ንኹሉ ስጋዊኡ ፍጥረት ዝፈጠረ ንዕኡ ኣብ ማህፀን ነበረ። ኣብ ልዕሊ ኪሩቤል ዝነብር ብስጋ ኣብ ዝተወልደት ሓደረ። ስጋ ተዋሃደ፣ ዘንድድ ሓዊ ረቂቕ መለኮት ቆርበትን ስጋን ተኸድነ። ካብ ስውር ናብ ግሃድ ተወልደ። እቲ ንህፃናት ኣብ ማህፀን ዝስእሎም ህፃን ኮነ። ነቲ ብርሃን ዝለብስ በጭርቂ ተጠቕለልዎ። ከም ምስኪን ኣብ እንዳ ድኻ ሓደረ። ከም ንጉስ ከኣ ካብ ርሑቕ ገጽ በረኸት ከምጽእሉ ሃዋርያት ለኣኸ። እቲ ንላሕሚ ጎይትኡ ከም ዝፈልጥ ዝገብሮ ኣብ ደንበ ደቀሰ። ከም ህፃን ዓበየ። ጎይታ ኩሉ ስለ ዝኾነ ሰገድሉ። እግዚኣብሔር ዝገብሮ እናገበረ ከም ሰብ ተመላለሰ፣ ከም ሰብ ብፍቓዱ ጠመየ። ኩሉ ዝኽእል ስለ ዝኾነ ግና ካብ ንእሽቶ ሕብስቲ ንዝጠመዩ ብዙሓት ኣህዛብ ኣጽገቦም። ከም መዋቲ ሰብ ጸምአ፣ ንኹሉ ወሃብ ህይወት ስለ ዝኾነ ድማ ንማይ ናብ ወይኒ ለወጦ። ከም ደቂ ሰብ ደቀሰ፣ ከም ፈጣሪ ኸኣ ነቒሑ ንንፋሳት ገሰጾም። ከም ትሑት ደኸመ፣ ከም ልዑል ከኣ ኣብ ልዕሊ ማይ ከደ። ከም ንግዙእ ሰብ ርእሱ ፈግእዎ። ጎይታ ኩሉ ስለ ዝኾነ ኸኣ ካብ ባርነት ሓጢኣት ሓራ ኣውጽኣና፣ ንኹሉ ተዓገሰ። ብምራቑ ንዕውራት ዘሕወዮም ክነሱ ምራቕ ርኹሳት ተቐበለ። ቅዱስ መንፈስ እውን ሃበና። ነቲ ሓጢኣት ዝሓድግ ሓጥእ በልዎ፣ ኣብ ልዕሊ መኳንንቲ ዝፈርድ ከኣ ፈረድዎ። ንሓጢኣት ምእንቲ ክስዕራ ኣብ ዕንጸይቲ ተሰቕለ፣ ምስ ጻድቃን ምእንቲ ክሕውሰና ምስ ገበነኛታት ተቖጽረ። ብፍቓዱ ሞተ፣ ፈትዩ እውን ተቐብረ። ንሞት ምእንቲ ክቐትሎ ሞተ፣ ንምዉታት ህይወት ምእንቲ ክህቦም ሞተ፣ ንዝተቐብሩ ከተንስኦም ከኣ ተቐብረ። ንህያዋን ምእንቲ ክሕልዎም፣ ንርሱሓት ከንጽሆም፣ ንሓጥኣን ከጽድቖም፣ ንዝተዘርዉ ክእክቦም፣ ንግጉያት ናብ ክብርን ምስጋናን ክመልሶም ሞተ። ጎይትነትን ክብርን ምስጋናን ንዘለኣለም ዓለም ንዓኻ ይኹን። ተመልከት። ካብ ወገን ምዉታት ዘተንሳእኻዮም፣ ካብ ወገን ህያዋን ዝሓለኻዮም፣ ካብ ወገን ርኹሳት ዘንጻህካዮም፣ ካብ ወገን ሓጥኣን ዘጽደቕካዮም፣ ካብ ዝተበተኑ ዝኣከብካዮም፣ ካብ ጉጉያት ዝመለስካዮም፣ ንዓኻ ምእማን ይግባእ። ኣሜን፣ ኣሜን። ንሰግደልካን ነመስግነካን። ቃል ምኽርን ነገር ጥበብን ኢኻ። መዝገብ ረድኤትን ማሕደር ደስታን ኢኻ። ናይ ረብሓ ፈልፋሊ ዓይኒ ትንቢት፣ ዓይኒ ዓብዪ ውሕዝ፣ ብሃዋርያት ምስጉን ቀላይ ክብሪ፣ ናይ መንግስቲ ጌጽ፣ ንኻህናትን ንንጹህ ኣኽሊል ንጉስ፣ ንጉስ ብሩህ ኣኽሊል ኢኻ። ንዕኡ ንዝሰግዱ ናይ ምስጋና ፈልፋሊ ብርሃን ክብሪ ኢኻ። ዘይተኣልመ ልብሲ፣ ዘይተፈትለ ክዳን፣ ናብ ኣቦኡ ዘብጽሕ መንገዲ፣ ናብ ወላዲኡ ዘእቱ ኣፍ ደገ፣ ዝተጋህደ ሕቡእ ወርቂ፣ ዝተረኽበ ዕንቂ ኢኻ። ዝረብሐ ቅርሺ ብሩር፣ ዝተኻዕበተ ወርቂ፣ ንሓርጭ ዘብክዖ ማይ ቢሖቕ መቐረቱ ንዝጠፍአ ዘጥዕሞ ጨው ኢኻ። ንጸልማት ዝሰደዶ ብርሃን፣ ንኹሉ ዓለም ዘብርሆ መብራህቲ፣ ዘይነቓነቕ መሰረት፣ ዘይፈርስ መንደቕ፣ ዘይስበር መርበብ፣ ዘይስረቕ ማሕደር፣ ሰናይ ኣርዑት፣ ፈኩሽ ጾር፣ ንሱ ኢየሱስ ክርስቶስ ነቦኡ ሓይሉን ጥበብን እዩ። ንኹሉ ዝሓሊ፣ ንኹሉ እውን ዘጽግብ፣ ንዕውራት ምእንቲ ክርእዩ ብርሃን ዝህቦም፣ ንዝተዓጽወ መሳኹቲ ዘርሑ፣ ንጸማማት እትሰምዕ እዝኒ፣ ዝሰኺዑ ዘስምዖም፣ ካብ ሰብነት ልብሲ ለምጺ ገፊፉ ናይ ስጋ ማእሲ ዘልብስ፣ ንዝሰለለ ቅልጽም ኢድ ዘጥዒ፣ ንሓንካስ እግሪ እውን ዘኽይድ፣ ንነፍሲ ናብ ኣካላቱ ዝመልሳ፣ ንመንፈስ እውን ኣብ ማሕደራ ዘንብራ፣ ብጭፍራ ኣጋንንቲ ገይሩ ንመጓሰ ሓሰማታት ዘስጥም፣ ካብ ድኽምቲ ነፍሲ ኸኣ ሕማም ዘርሕቕ፣ ጸሓይ ጽድቂ ኣብ ኣኽናፍካ ይወጽእ፣ እወ ናይ ረብሓ ፈልፋሊ ጸሓይ ጽድቂ ኢኻ። ንኣኻ ምስጋናን ክብርን ጎይትነትን ንዘለኣለም ዓለም ኣሜን። ምስጋና ምእንቲ ስጋና ምእንቲ ክቕደስ ንንስሓ ነብስና ፍጹም ዝኾነ ንጹህ ቁርባን ነቕርበልካ ኣለና። እዚ እነቕርበልካ ወርቅን ብሩርን ኣይኮነን፣ ናይ ዓመፃን ሓጢኣትን ዝኾነ ክቡር ዕንቁ እውን ኣይኮነን፣ ዝበሊ ኣልባስ ኣይኮነን፣ ሞት ዝስዕሮ መጓሰ እውን ኣይኮነን፣ ዝተጠብሐ በጊዕ እውን ኣይኮነን። እንታይ ደኣ እቲ ብሞቱ ንመጓሲኡ ዘድሕንን ባዕሉ ዘሕወየናን እዩ። እቶም ብኡ ኣሚኖም ክድሕኑ ዝነበሮም እቲ ዘድሕኖም ዝኸሓድዎ ግና ህይወት ኣይረኽቡን እዮም። ካባኻ ናትካ ግና ንትስብእትኻ ነቕርብ ኣለና፣ ንኣኻ ንመንግስትኻ ነቕርብ ኣለና፣ ንኣኻ ኣብ ቅድሚ ምእመናንካ ስለ ዝተገለጽካ ስጋኻን ደምካን ነቕርበልካ ኣለና። ምእንቲ እታ ካብ ሞት ብኣኻ ዝደሓነት ቅድስቲ ቤተ ክርስቲያን ኣብ ቅድሚ ህላዌኻ ነቕርባ ኣሎና። ንስኻ እውን ብደምካ ሓራ ምእንቲ ከተውጽኣ ኢኻ። ኣብ መጋባእያ ምእንትኣ ዝተጸፋዕኻ ናብ ሰማያዊት ኣኪብካ ክሳዕ እትኣቱ ብመስቀልካ እትሕጸር፣ ብመስቀልካ እውን ካብ ማእከል መከራ እትሕሎ፣ ምእንቲ ኩሎም እቶም ከም መለኸት ደሃዮም ዓው ኣቢሎም ናብ ኩሉ ክሕደት ኣህዛብ ልደትካ ዝሰበኹ ቅዱሳን ነቢያትካ፣ ምእንቲ ኩሎም እቶም ንምድሪ ኣህዛብ ብዕርፊ መስቀል ዝሓረስዋ፣ ናብ ኩሉ ወሰን ዓለም ከኣ መዝገብ ቃልካ ዝዘርግሑ ሃዋርያት፣ ምእንቲ ኩሎም እቶም ዝሰዓርዎ ንጹሃት ኣመንቲ፣ ምእንቲ መጓሴኻ ክብሉ ከም ኣባጊዕ ተኹላ ዝበልዕዎም ሰማዕታትካ፣ ምእንቲ ኩሎም እቶም ዓስቢ ጽድቆም ምእንቲ ክትከፍሎም መክሊቶም ብንጽህና ዘበርከቱ ኣገልግሎቶም ዝተቐበልካሎም ጳጳሳት፣ ምእንቲ ኩሎም እቶም ርስቶም ብሓጎስ ክቕበሉ ምሕጽንትኦም ዝሓለዉ ቀሳውስቲ፣ ምእንቲ ኩሎም እቶም ነቶም ብመንፈስ ቅዱስ ዘለዉ ክመስልዎም ናይ መንፈስ ኣገልግሎቶም ዘቐልጠፉ ዲያቆናት፣ ምእንቲ ኩሎም እቶም ሰናይ ኣገልግሎት ዝወፈዩን ንህዝቢ ዝመሃሩን ዝሰበኹን ኣናጎንስጢጣውያንን፣ ምእንቲ ኩሎም እቶም ብእምነት ተዓዊቶም ዝሞቱ ነገስታት፣ ምእንቲ እቶም ነዚ ሓላፊ ዓለም ጸሊኦም ሰማያዊ ከብካብ ዝፈተዉ ወራዙትን ደናግልን፣ ምእንቲ ኩሎም እቶም ዓስቦም ብዓብዪ ቃል ክልምኑ ነብሶም ናባኻ ኣሕሊፎም ዝሃቡ፣ ገድሎም እውን ዘስለጡ፣ ብሰናይ ስም ከኣ ዝኣተዉ ቅዱሳን እውን፣ ምእንቲ ኩሎም እቶም ካብዚ ዓለም እዚ ዝሓለፉ ኣቦታትናን ኣዴታትናን ኣሕዋትናን ኣሓትናን ድማ ንስኻ መዘከርትኦም ኣብ ቅድሜኻ ክትገብረሎም፣ ምእንቲ ኩሎም እቶም ብጥምቀት ልዕልቲ ቤተ ክርስቲያን ዝተወልዱ ኣብ ገድሎም ከተሐጉሶምን ኣኽሊሎም ከም ዝረኽቡ ክትገብሮምን፣ ምእንቲ ኩሎም እቶም ብኹናት ዝተቐትሉን ዝተማረኹን፣ ምእንቲ ድኻታትን መሳኺንን፣ ምእንቲ መበለታትን ዘኽታማትን፣ ኦ ጐይታ፣ ምእንታይ ምእንቲ ትሑት ባርያኻ እውን ብዘይ መጠነይ ብጸጋኻ ዝጸዋዕኻንን ዘይግብኣኒ ክነሱ ኣብ ቅድሜኻ ዘቕረብካንን ኣብ ቅድሚ መሰውኢኻ ድማ ብምሕረትካ ዘቖምካንን ዘዕበኻንን ዘልዓልካንን፣ ሓጢኣተይ ክትሰርየለይን ሓጢኣት ህዝብኻን ክትሓድግን እውን፣ ምእንቲ እዚ ማሕበርና እውን ብብዝሒ ጸጋኻ ክባረኽ፣ ድኹማት ክጸንዑ፣ ሓጥኣን ክጸድቁ፣ እቶም ዝንስሑ ክነጽሁ፣ ጻድቃን ክሕለዉ፣ ኣብ ጸበባ ዘለዉ ክድሕኑን ጭኑቓት ከዕርፉን፣ ዝጓሃዩ ክናዘዙን ደስ ክብሎምን፣ ተስፋ ዝቐበጹ ክሃድኡን ክድሕኑን፣ ሕሙማት ክሓውዩን፣ ጉጉያት ክምለሱን፣ ጥፉኣት ክርከቡን፣ ዝረሓቑ ክቐርቡን፣ እቶም ቀረባ ዘለዉ ክሕለዉን፣ ምእንቲ ኩሎም እቶም ኣብ ቅድሜኻ መዘከርትኦም ክገብረሎም ዝደልዩ፣ ንስኻ ንኹሉ እትፈልጥን ንኹሉ እትምርምርን ኢኻ። ምእንቲ እቲ በብዓመቱ ዝሕፈስ ናይ ኣዝርእቲ ፍረ እኽሊ እውን ብምሕረትካ ክባረኽ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ብምሕረትካ ኣኽሊል ክትህብን ምእንቲ ኩሎም እዞም ነዚ መዘከርታ ቁርባን እዚ ዘምጽኡኻ መብጽዖም ክትቅበልን ቁርባኖም ክትቅበለሎምን፣ ምእንቲ እቶም ማሕተምካ ዝተቐበሉን ካብዚ ሃገር ሕማም ዝኾነ ዓለም ወጺኦም ናብ ሃገር ደስታ ዝበጽሑን ኣብቲ ከብካብ በዓልካ ክኣትዉን ኣብኡ ኸኣ ኣኽሊልካ ክቕበሉን ኣብቲ ናይ ዘለኣለም መሕደሪኦም ኣብታ ንስኻ ባዕልኻ ፈጣሪኣን ሃናጺኣን ዝኾንካ ሃገር ከዕርፉ፣ ምእንቲ ኩሎም እቶም ሰብ ብምዃኖም ዝበደሉን ዝተጋገዩን ይቕረ በሃልን ለዋህን ተስፍኦምን ንስኻ እግዚኣብሔር ስለ ዝኾንካ፣ ሓጢኣቶም ክትሰርየሎምን ኣበሳኦምን ጌጋኦምን ክትሓድገሎምን፣ ምእንቲ ኩሎም እቶም ስሞም እንፈልጦን ዘይንፈልጦን ንኣኻ ግሁድን እትፈልጦን ኢኻ እሞ፣ መዘከርትኦም ብጎይታና ኢየሱስ ክርስቶስ ኣብ ቅድሜኻ ይኹን። እንተ ብፁዕ ወቅዱስ ርእሰ ሊቃነ ጳጳሳት ኣባ ኣንጦንዮስ ወበእንተ ኩሎሙ ቅዱሳን ወሰማዕት እስጢፋኖስ ቀዳሜ ሰማዕት፣ ዘካርያስ ካህን ወዮሐንስ መጥምቅ። ኦ ስሉስ ቅዱስ ኣብ ወልድ መንፈስ ቅዱስ፣ ፍቁራት ክርስትያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝረሓቡ ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ፣ ንዝሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸዓ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና ኩሉ ግዜ። ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ነፍሳት ኣግብርቲከ ወኣእማቲከ በኩረ ጽዮን፣ ናትናኤል፣ ገብረ ሚካኤል፣ ተስፋ ጊዮርጊስ፣ ተስፋ ልደት፣ ገብረ ኢየሱስ፣ ተክለ ሃይማኖት፣ ቃለ ኣብ፣ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚእ፣ ነፍሲ ኩሎም ሰማዕታት ኤርትራ ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊ ዋግኦም ክኸፍሎም ብዕጣን፣ ብቁርባን፣ ብወይኒ፣ ብሞረን፣ ብመብራህትን፣ ብመጋረጃ፣ ብመጻሕፍቲ ንባባት፣ ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድመ ፍሬን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንተጨነቐት ሰብነት ኩላ ኣሐጉስ፣ ብጽኑዕ ማእሰርቲ እተኣስሩን ኣብ ስደትን ኣብ ምርኮን ንዘለዉን ብመሪር መግዛእቲ እተታሕዙን ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ክሳዕ ንዘለኣለም ሓልዎምን ኣዕብዮምን። መሐሮሙ እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስ ቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኦ ጎይታ፣ ነዚኣቶምን ንኹሎምን ዘክር፣ ነብሶም ኣዕርፍ። ኣብቲ ዝለምለመ ዕረፍቲ ዘለዎ ኣዳራሽ ገነት፣ ኣብቲ ኣብርሃምን ይስሐቅን ያዕቆብን ዘለዎ ኣዕብዮም። ኣብቲ ብመራሕቲ ብርሃን መላእኽትኻ ናብ ቅድስቲ ኣዳራሽካ በቲ ተፍቅሮ ወድኻ ጎይታና ኢየሱስ ክርስቶስ በታ ንዕኡ ዝሓዙላ ለይቲ። ኣንሥኡ እደዊክሙ ቀሳውስት። ንሱ ባዕሉ ክቐትልዎ ፈቐደ፣ ብቕንዋት ከሕምምዎ እውን ናይ ቅንዋት ስቓይ ክዕገስን ፈተወ። ከመይ ንቤተ ክርስቲያን ብደሙ ሓራ ከውፅእ፣ ንህዝቡ ኸዓ ብመስቀሉ ከጽንዖ፣ መሰዊኡ እውን ክሃንጽ፣ ንጣዖታት ክነቕሎም፣ ንኻህናት ክሓርዮም፣ ንጠንቆልቲ ክብትኖም ፈተወ። ንምኹራብ መፍትሒኣ ንቤተ ክርስቲያን ከኣ መሕጸቢኣ ክኸውን፣ በተን ቅዱሳትን ብፁዓትን ኣእዳዉ ሕብስቲ ኣልዓለ። አምን ከመ ዝንቱ ውእቱ አማን ነአምን። ኣመስገነ፣ ባረኸ፣ ንደቀ መዛሙርቱ ድማ፣ እዚ ሕብስቲ እዚ እዚ ሥጋይ ብልዒ ሓቂ እዩ፣ ንዝበልዖ ኣይመውትን እዩ፣ ዝተቐበሎ ኸዓ ኣይጠፍእን እዩ እሞ፣ እንኩ ኩልኹም ካብኡ ብልዑ። አሜን። ከምኡ ድማ ኣብ ልዕሊ ጽዋዕ ኣመስገነ፣ ባረኸ። እዚ ጽዋዕ እዚ ናይ ሓድሽ ስርዓት ደመይ እዩ እሞ፣ እንኩ ኩልኹም ካብኡ ስተዩ በሎም። ነቶም ዝሰግድሉ ኩሎም መንክርን ተኣምርን እዩ። ነቶም ሰቐልቲ ኸዓ መጋባእያ እዩ። ሓጢኣት ንምስስራይ ምእንቲ ናይ ዘለኣለም ህይወት ብሞቱ ዝኸበረ፣ ብስቕለቱ ዝተሓትመ፣ ብደሙ ዝተጻሕፈ እዩ። ክሳዕ እቲ ተጋብኦ ኸዓ ተዝካረይ ከም ዝግበርዎ። ሞተከ እግዚኦ ወትንሣኤከ ቅድስት ነአምን ዕርገተከ ወዳግመ ምጽአተከ ንሴብሐከ ወንትአመነከ። ወናስተበቍዐከ ኦ እግዚእነ ወአምላክነ። ኦ ጐይታ፣ መዘከርታ ሕማማትካ ኸነኽብርን ኣብ ትንሣኤኻ እውን ክንካፈልን ንዝተጋባእና ንሕና እውን፣ ኦ ጐይታ ኣምላኽና፣ ንልምነካ ኣለና። እዛ ሕብስቲ እዚኣ ኣብ ማእኸል እምባን ኩርባን ኣብ በረኻን ቈላን ዝተበተነት ክነሳ ተኣኪባ ሓንቲ ፍጽምቲ ሕብስቲ ከም ዝኾነት፣ ከምኡ ኸዓ ንዓና ካብ ኩሉ ናይ ሓጢኣት እኩይ ሕልና ፈሊኻ ናብ ፍጹም እምነትካ ብመለኮትካ ኣጋብኣና፣ ኦ ጐይታ። ናይዚ ወይኒ እዚ ምስ ማይ ምሕዋሱ ሓደ ካብ ሓደ ክፍለ ከም ዘይከኣል፣ ከምኡ ኸዓ መለኮትካ ምስ ሰብነትና፣ ሰብነትና ምስ መለኮትካ፣ ዕቤትካ ብትሕትናና፣ ትሕትናና ብዕቤትካ ሓደ ይኹን። ነዚ ቁርባንና ንዝኽሪ ጽድቂ ኣብ ቅድሜኻ ተቐበል። ተቐበለልና። ከም ናይ ኣቤልን ንጹህ መስዋዕቲ ነቕርበልካ ኣለና። ከምኡውን ምስ ኩሎም እቶም ነውሪ ዘይብሎም ኣብ ቅድሜኻ ቁርባኖም ዝሰመርካሎም ናይ ዘለኣለም መዘከርታ ዘለዎም ኮይንና ነቕርበልካ ኣለና። ከምቲ መስተውዓሊ ዝኾነ ንኹን ከም ኩሎም እቶም መለኮትካ ኣብ ልዕሊኦም ዝዓርፍ ለዋሃትን ህይወትን ርስትን ሰናይ ዕድልን ምእንቲ ክትህቦም ብሕያውነትካ ዘዕበኻዮም ከም ኩሎም እቶም ህይወት መንግስተ ሰማያት ክትህቦም ኣብ ቅድሜኻ ባህ ዘበሉኻ ነቕርበልካ ኣለና። ምስቶም ሰናይ ዝገበሩ ብንጽህና ዝወጹ ብጽድቂ ዝነገሱ ለዋሃት ኣቦታትና ኣብርሃምን ይስሐቅን ያዕቆብን ከም ባርያኻ ሙሴን ከም ኩሎም እቶም ብዘይ ፍርሃት ዝሰበኹልና ነቢያትን ብዛዕባኻ ድማ ምእንቲ ዓስቦም ብፍጹም ጥንቃቐ ክቕበሉ ብዘይ ጥርጥር ዘዘንተውልና ምስ ስምዖንን ጴጥሮስን ኩሎም ኣርድእትኻን ምስ ጳውሎስን ምስ ኩሎም ቅዱሳን ሃዋርያትካን ኣብ መከርኦም ወንጌልካ ዝጸሩን ብስብከት ትምህርትኻ ድማ ብሞቶም ዝዓቀቡን ምስ እስጢፋኖስ ምስ ኩሎም እቶም ጎይትነትካ ክብሪ ምእንቲ ክቕበሉ ኣብ ክንዲ ደምካ ደሞም ዝኸዓዉ ሰማዕታትካ ስሞም ከኣ ኣብታ ሓራ እተውጽእ ኣብ ሰማይ ዘላ ኢየሩሳሌም ኣብ መጽሓፈ ህይወት ዝተጻሕፉ ንስኻ እታ ብቅድስቲ ቤተ ክርስቲያንካ ዝኣመንናያ ብሓቂ ኣዴና እያ። ኦ ጎይታናን ኣምላኽናን ቤተ ክርስቲያንካ ትማልደካን ትሰግደልካን ኣላ። መርዓትካ እውን ተምልኸካ፣ ህዝብኻ እውን ይግዝኡልካ ኣለዉ። ንፍጹማን ብጸሎቶም፣ ንቅዱሳን ብስግደቶም፣ ንትጉሃን ብልማኖም፣ ንመላእኽቲ ብምምላዶም፣ ንሊቃነ መላእኽቲ ብምስጋንኦም፣ ንሱራፌል ብቅዳሴኦም፣ ንኪሩቤል ብኽብሮም፣ ንኹሎም ልዑላን ከኣ ብልዕልንኦም ማዕጾ ብርሃን ይገለጽ፣ ኣፍ ደገ ምስጋና ኸኣ ይከፈት። ህያውን ቅዱስን መንፈስካ ይምጻእ፣ ይውረድ፣ ይንበር፣ ዘርሑ በዚሑ ይሕደርን ኣብ ልዕሊ እዚ ናይ ምስጋና ሕብስቲ ይባርኽ፣ ነዚ ጽዋዕ እውን ይቐድስ። ነዚ ሕብስቲ እዚ ምስ ወሃብ ህይወት ስጋኻ ሓደ ይግበሮ። ነዚ ጽዋዕ እዚ ኸኣ ምስቲ ወሃብ ህይወት ደምካ ሓደ ይግበሮ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። በኩሉ ልብ ናስተበቍዕ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ በከመ ሀሎ ወይሄሉ ለትውልደ ትውልድ ለዓለመ ዓለም። ብህያው ኣብን ካብኡ ዝተወልደ ወልድ ዋሕድን ህያውን ቅዱስን ዝኾነ ብዘይምርመር መንፈስ ቅዱስን ንዝኣምን ኩሉ ኣሜን። ስጋኻን ደምካን ንዝቕበል ሰብ ንተስፋ ንምድሓንን ይኹኖ፣ ንሕድገት ሓጢኣትን ካብ ሞት ዘተንስእን ንብርሃን መንግስተ ሰማያትን ንህይወት ዘለዓለምን ይኹኖ። ኣሜን። ካብኡ ንዝቕበሉ ኩሎም ሓደ ጌርካ ሃቦም። ንንጽህና ንምልኣት መንፈስ ቅዱስን ክኾኖም ኩሉ ሳዕ ንዓኻ ንፍቁር ወድኻን ኢየሱስ ክርስቶስ ንዘለዓለም ዓለም ከነመስግን። ኣሜን። ንግበር በዘዚአከ መንፈስ ቅዱስ። ወፈውሰነ። ሕያው። ለኩሉ ዓለም። ለዓለመ ዓለም። ቡሩክ ስሙ ለእግዚአብሔር። ስሙ ወቡሩክ ይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ስሙ ስብሐቲሁ። ለይኩን ለይኩን ብሩክ ለይኩን። ፈኑ ጸጋ መንፈስ ቅዱስ ላዕሌነ። መንፈስ ቅዱስ ለጸሎት። ሰላም ለኩልክሙ። መንፈስከ። ደጊምና ነቲ ኩሉ ዝሕዝ እግዚኣብሔር ኣቦ ጎይታን መድሓኒናን ኢየሱስ ክርስቶስ ንልምኖ ኣለና። ነዚ ቅዱስ ምስጢር እዚ ክንፍጽም ዓዲሉና እዩ እሞ፣ ኩሉ ዝሕዝ እግዚኣብሔር ኣምላኽና ናይ በረኸት መዓልቲ ክህበና ንዕኡ ንልምኖ ኣለና። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ወጌጋየነ ከመ ንሕነኒ ኢታብአነ ውስተ መንሱት። አላ ኩሉ። ኦ ኩሉ ዝሓዝካ እግዚኣብሔር ኣምላኽና ኣቦ ንጎይታናን መድሓኒናን ኢየሱስ ክርስቶስ ምእንቲ ኩሉ ናብ ኩሉ ንልምነካን ንማልደካን ኣለና። ከም ብሓዱሽ ነዚ ቅዱስ ምስጢር እዚ ክንፍጽም ስለ ዝኸፈልካና እዚ ንበረኸት ንኣና ሃበና። ካባና ንሓደ እኳ ኣይተርስሕ። ንተድላ ስጋውን ኣይትግበረልና። ቅዱስ ምስጢርካ ንምቕባል ንኹልና ተድላ ነፍሲ ደኣ ግበረልና። ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ብኡ ዘለካ ምስጋና ጽንዓትን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣብ ቅድሚ ጎይትነትካ ሰብኡትን ኣንስትን ባሮትካ ክሳድ ነብሶምን መንፈሶምን ኣትሒቶም ኣለዉ እሞ ጸሎቶም ስምዓዮም። ካብ ኩሉ ርኽሰት ስጋን መንፈስን ኣንጽሃዮም። ቅዱስ ስጋኻን ደምካን ክቕበሉን ሓደ ክኾኑን ብሓደ ወድኻ ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ብኡ ዘለካ ክብርን ጽንዓትን ሎምን ኩሉ ሳዕን ንዘለኣለም ዓለም ኣሜን። ሰራዊተ መላእክት ይሁን። መላእክት ይሁን ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም። ይኬልልዎ ለመድኃኔ ስጋሁ ወደሙ ለመድኃኔ ወንብጻሕ ቅድመ ገጹ ለመድኃኔ ዓለም አሚነ ዚአሁ ክርስቶስ ንገኒ። አርኅዉ አተ መኳንንተ ለትቀውሙ አትሕቱ ርእሰክሙ። ኣየናይ በረኸትከ፣ ኣየናይ ዝምስገን ነገርከ፣ ኣየናይ ቃልከ፣ ኣየናይ ምስጋናኸ እዩ ኣብ ልዕሊ እዚ ዝፍተት ዘሎ ሕብስቲ እንጽውዖ? ብዘይካ እቲ ህያውን መድሕንን ስሙ በይኑ፣ ስምካ ኢየሱስ ክርስቶስ እንተዘይኮይኑ፣ ኣየናይ ምስጋና፣ ኣየናይ ስም እዩ? እዚ ሕብስቲ እዚ ምእንቲ ድሕነት ዓለም ካብ ሰማያ ሰማያት ዝወረደ እዩ። ንኣኻ መገዲ ስፍራ ህይወት ዝኾንካልና ነመስግነካ ኣለና። ንኣኻ ኩሉ ብቓልካ ንዝፈጠርካ ነመስግነካ ኣለና። ንስኻ መራሒ፣ ንስኻ ናይ ጸጋ ኣፍ ደገ ጨው ንስኻ ኢኻ። ንስኻ መዝገብ ዕንቁ ኢኻ፣ መርበብ ህይወት ኢኻ፣ ጽድቅን ሓይልን ጥበብን እምባ ዕረፍትን ረድኤትን መድሕንን ንስኻ ኢኻ። ንሰብ ብምፍቃርካ በዘን ስማት እዚአን ክትስመ ዝጸናሕኻ ንስኻ ኢኻ። ካብቲ ቅድም ኣብ ሓጢኣት ዝወደቕዎ ክፉእ ግብሮም ተፈልዮም ሓደስቲ ክኾኑን ካብ ኩሉ ግሁድ እኩይ ምግባር ክድሕኑን ንዝገበርካ ንዘለኣለም ዓለም ምስጋና ንዓኻ ይኹን። ስግዱ ለእግዚአብሔር በፍርሃት። ንሰግድ ወንሴብሐከ። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ፣ ናይ ሰብኡትና ንስምባረትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶምን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻን ፍትሓኒ ኦ ጎይታ። ንርእሰ ሊቃነ ጳጳሳትና ኣባ እንጦንዮስ ዘክሮም፣ ንብፁዕ ጳጳስና ኣባ መቃርዮስ ዘክሮም። ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብልን ዘንታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጎይታ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ ነብሳተ ኣግብርቲከ ወኣእማቲከ በኩረ ጽዮን፣ ናትናኤል፣ ገብረ ሚካኤል፣ ተስፋ ጊዮርጊስ፣ ተስፋ ልደት፣ ገብረ ኢየሱስ፣ ተክለ ሃይማኖት፣ ቃለ ኣብ፣ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚ ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም። ግእዝ ናብ እዝሊ፣ እዝሊ ናብ ግእዝ ብዝተለወጠ፣ ቀለም ብዝጎደለ፣ ስጋ ብዝወደቐ፣ ደም ብዝነጠበ፣ ግዜ ብዝሓለፈ ብዓይኒ ምሕረትካ ነጽረኒ። ቅዱሳት ለቅዱሳን። ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ። እግዚአብሔር ምስለ ኩልክሙ። መንፈስከ። መሐረነ ክርስቶስ። ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ። ውስተ ንስሓ ሃሎክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት። ከም መጠን ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም። ካብ ኩሉ እኩይካ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረ ኢልካ ንነብሶም በጃ ኩኖም ናብ ቅድስት ቤተ ክርስቲያንካ ጸምሮም። ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረቱን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለዓለም ዓለም ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። ኣሜን፣ ኣሜን፣ ኣሜን። ምስ ክሳዕ ዳሕረይቲ ትንፋስ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስግኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣምን፣ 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 እመን እውን እዚ ናይ ጎይታና መድሓኒናን እዩ። መለኮቱ ካብ ትስብእቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣምን፣ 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦን ማሕወይ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። እግዚኣብሔር ኣምላኸይ ባህ ዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ መይቱ እዩ እሞ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ። ከመይ ፍቑር ወድኻ ምእንቲ ከስምረካ ኲናትን ሽንካርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እዩ እሞ፣ ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ፣ ካብ ህይወተይ ካባኻ ክፈሊ። ንዓይ ንምስሓት ካብ ዘይጸግብ ዘየቋርጥ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓንየን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ሰላም ለኪ እንዘ ንሰግድ ንብለኪ ማርያም መናስተውቃኪ ማርቤናዊ። እንታናምቺ ወያጭማ ማህበረነ ዮም ድንግል ባርኪ። ጸሎተ እግዝእትነ ማርያም። ጸሎተ እግዝእትነ ኩሉ ትውልድ እስመ ገብረ ሊተ ኃይለ ዐቢያተ ወቅዱስ መሳንንተ ለእለ ይፈርህዎ ገብረ ኃይለ ወእምዘራእቱ ወዘርኦሙ ለይለብኑ ርስቶም ለኃያላን መናብርቲሆሙ አዕበዮሙ ለትሑታን ወአጽገቦሙ እምበረከቱ ለርቡባን ወፈነወ ምራቆሙ ለብዑላን ወተወክፎ ለሰራቅሊሁ ወተዘከረ ሣህሎ ዘይቤሎሙ ለአቡነ ለአብርሃም ወለዘርኡ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ሰላም ሰላም ለመልክአ ሐና ወኢያቄም በልሳነ እምጥሉ ዘለልዋ ለማርያም እትማኅፀን አንሰ በመልክዓ ፍጹም። ወተአተ በመልክእየ በእደ ማርያም ለዓለመ ዓለም ወዓዲ በሰላም ተማኅፀኖ ድንግል በሥጋኪ ንጹሕ እንተ ለብሰ ወይነ ኪዳንኪ መፍቀሬ አምላክ ገብረኪ ዘአፍቀረኪ ነፍሶ ታሕተ አትሮንሶ ወሀበኪ ምክብና ሥጋሁ ወነፍሶ። አዛዚትነ። አዛዚትነ ማኅፀን ወኃይለ ውርዝትነ እምርሳን በመዋዕልኪ ተጸውረ ብሉየ መዋዕለ ሕፃን። ኦ ማርያም ተስፋሁ ለቅቡፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝ መካን። ወላዲተ አምላክ። ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ። በረከተ አቡኪ ወዘተረከቦ ምንዳቤ። ይወርድ መንፈስ ቅዱስ በላዕለ ኅብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ እፈኑ። አባላተ ክርስቶስ በኃይለ ሥልጣኑ። ሰላም ለክሙ ጻድቃን ወሰማዕት ለአዕረፍክሙ በዛቲ ዕለት መዋሕያነ። ፈጣሪ በኩሉ ሰዓት እንበለ ንስሐ። ሰላም ለክሙ ጻድቃን ዛቲ ዕለት ኩልክሙ ድባን በአስማቲክሙ። ሰማይ ወምድር ሥላሴ አንትሙ በጸሎትክሙ በእንተ ማርያም እሙ ዘማኅፀነ ክርስቶስ ሥጋሁ ወደሙ። እግዚኦ ኩነኔከ። ለአባ ለሀገር ወጽድቀከ ለወልደ ሀገር። እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። በእንተ ማርያም። በእንተ ማርያም። በእንተ ማርያም መሐረነ ክርስቶስ። ሰአሊ ለነ ኃይሉ ይክፈለነ። ኦ ጐይታ ኢየሱስ ክርስቶስ፣ ብሓጢኣት ኣብ እተጥቅዐ ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ቈጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ፣ ገለ ሰናይ ግብሪ የብለይን። እንተኾነ ንዓይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጐይታ፣ ካብ ኩሉ በደልን መርገምን ካብ ኩሉ ሓጢኣትን ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ፣ መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ ብናይ ቅድስት ድንግል ማርያም ምስጋናን ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ብኹሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ዘቅዱስ ባስልዮስ ምዕራፍ 34 ቁጽሪ ክፍሊ 5 ካብ ቁጽሪ 1 እዩ። ቅዱስ ባስልዮስ ኣብቲ ናይ ጥንቲ ቁጽሩ 106 ዝኾነ ድርሳኑ ብዛዕባ ሃይማኖት ዝጸሓፎ ከምዚ በለ። ቅድሚ ኩሉ ሰለስተ ኣካላት ብዘለዎ ብኣብ፣ ብወልድ፣ ብመንፈስ ቅዱስ ብሓደ ኣምላኽ ንእመን። ሓድነት ብሰለስትነት፣ ሓደ ከለዉ ሰለስተ፣ ሰለስተ ከለዉ ድማ ሓደ እዮም። ዓላውያን ሰዓብቲ ባስልዮስ ከም ዝሓስብዎ ሓደ ኣካል ኣይኮነን። እንታይ ደኣ ሰለስተ ኣካላት ዘለዎ ሓደ መለኮት እዩ። ኣብ ኣቦ እዩ እሞ ወልድ ድማ ወልድ እዩ፣ መንፈስ ቅዱስ እውን መንፈስ ቅዱስ እዩ። ኣብ ብዘይ ወዱን ብዘይ ቅዱስ መንፈሱን ሓንቲ ሰዓት ወይ ከም ቋሕ ሰም ዓይኒ እኳ ትኹን ዝነበረሉ ግዜ ኣይነበረን። እንታይ ደኣ ኩሉ ሳዕ ምስኣቶም ህልው እዩ። ንኹሎም ፍጡራት ጥንትን ፍጻሜን ንሳቶም እዮም እምበር ንባዕላቶም ጥንትን ፍጻሜን የብሎምን። ከምኡ ንወዲ እግዚኣብሔር ክልተ ልደት ከም ዘለዎ ክንኣምን ይግብኣና እዩ። ቀዳማይ ልደት ቅድሚ ኩሉ ዘመናት ካብ እግዚኣብሔር ኣብ፣ ካልኣይ ልደቱ ድማ ብዳሕራይ ዘመን ካብ ቅድስት ድንግል ማርያም እዩ። ከም ኪሩቤልን ሱራፌልን ኣይተፈጥረን። ካብ ኩሎም መላእኽትን ኣሕሉቕን መላእኽትን ልዑል እዩ። ንሱ ምስ ኣብ ብመለኮት፣ ብምስጋና፣ ብምልክና፣ ብሓይሊ ማዕረ እዩ። መንፈስ ቅዱስ ከኣ ከምቲ ባዕሉ ወልድ ካባይ ወሲዱ ክነግረኩም እዩ ብምባል ዝመስከሮ፣ ካብ ክልቲኦም ይወስድ እዩ። ኣብ ዮርዳኖስ በምሳል ርግቢ ኣብ ልዕሊ ወልድ ዝወረደ መንፈስ ቅዱስ እዩ። ወልድ ሓጢኣት ከም ዝበዝሐት ምስ ረኣየ፣ ብዘይምርመርን ብዘይንገርን ግብሪ ወሪዱ ካብ እግዝእትነ ቅድስት ድንግል ማርያም ሓደረ። 9 ወርሒ ድማ ኣብ ማሕጸና ተጸውረ። ብፍቓድ ኣቦኡን ብስምረት መንፈስ ቅዱስን ኣብኣ ኸሎ ካብኣ ክወሃዶ ዝፈጠሮ ፍጹም ስጋ ወሰደ። ካብ መለኮት ባዕዲ ከይንገብሮ ኣብ ፈጠረሉ ኣይንብልን። እንታይ ደኣ ኣብ ኩሉ ግብሪ ምስ ኣብ ሓደ መለኮትን ምልክናን ስለ ዘለዎ ባዕሉ ዝወሃዶ ስጋ ፈጠረ። ክወርድ ከሎ ምስኡ ስጋ ኣየምጽአን። እንታይ ደኣ ካብ ድንግል ማርያም ብዘይ ዘርኢ ሰብኣይ ስጋ ለበሰ። ብእኡ እንኣምን ሃይማኖት እዚ እዩ። ብሓቂ ስጋ ደኣ ተወልደ እምበር ብምትሃት ኣይተወልደን። ብሓቂ ብስጋ ደኣ መከራ ተቐበለ እምበር ብምትሃት ኣይተሳቐየን። ብሓቂ ጠመየ፣ ጸምአ፣ ምትሓት ኣይኮነን። ጸሎትን በረኸትን ናይ ቅዱስ ባስልዮስ ምስ ኩልና ይኹን። ኣሜን። ጸልዩ በእንቲኣነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ቅዱስ፣ ቅዱስ፣ ዘይነግር ኣምላክ ከመ ሳህል በሕይወት ዘንበረ ሥጋ ወደመ ዘእንበለ ኩነኔ ሀበነ ይግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወይክብርከ ዘይገብር ዘዚአከ ፈቃደ ዘአምኖ ፄዋከ መንግሥተከ። ኣሜን። እግዚኦ ስምከ በላዕሌነ። ኃያል አንተ እኩት ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ሓያል ኣንተ። ወለከ ስብሐት ለዓለመ ዓለም። እኩት ወስቡሕ። እስመ ሓያል ኣንተ። ወለከ ስብሐት ለዓለመ ዓለም። እኩት ወስቡሕ። እስመ ሓያል ኣንተ። ወለከ ስብሐት ለዓለመ ዓለም። እስመ ሓያል እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ሓያል ኣንተ። ወስቡሕ። ወለከ ስብሐት ለዓለመ ዓለም። ሓያል እኩት ወስቡሕ። ወለከ ስብሐት ለዓለም። እስመ ሓያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ሓያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ሓያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ሓያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ሓያል እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ሓያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ሓያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ሓያል ኣንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ሓያል እኩት ወስቡሕ። ወለከ ስብሐት ስብሐት ለዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዐ ኃይሉ፣ ሰብሕዎ በከመ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ወበይባቤ፣ ሰብሕዎ በጸናጽል ዘሠናይ ቃል፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናአኵቶ ለእግዚአብሔር ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጥዎ ንስእል ወንትመሐፀን እንዘ ንሴብሖ ለእግዚአብሔር አምላክነ። ዘበሰማያት ተመጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኵሉ መዓልቲ እባርኸካ፣ ንስምካ እውን ምስጋና ኣቕርብ ንዘለዓለመ ዓለም። ወናእኵቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኵሉ ድማ ንቅዱስ ስሙ የመስግን ንዘለዓለመ ዓለም። ኦ መሕፀኒ ነፍስየ፣ ሕጂ ኸዓ ኵሉ ንዝሓዝካ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ንልምኖ ኣለና። ምእንቲ ኵሉ ናብ ኵሉን እናመስገናካ ደጊምና ምቕባል ቅዱስ ምስጢር ክንፍጽም ስለ ዝኸፈልካና፣ ኵሉ ንዝሕዝ እግዚኣብሔር ኣምላኽና ናይ በረኸት መልእልቲ ክህበና ንዕኡ ንልምን ኣለና። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኵሉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ብሥጋኺ እውን ድንግል ኢኺ፣ ኣደ እግዚኣብሔር ጐይታ ሰራዊት። ሰላም እብለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማኅፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ፣ ኦ ፍሥሕቲ ደስ ይበልኪ፣ ሓጢኣትና ክሓድገልና ፍቁር ወድኺ። ኦ ኩሉ ዝሓዝካ እግዚኣብሔር ኣምላኽና፣ እግዚኣብሔር ብኹሉ ናብ ኩሉን ንልምነካ ኣለና። ነዚ ቅዱስ ምስጢር እዚ ካብቶም ለባማትን መስተውዓልትን ዝኾኑ ዝመስሎም ሰዊርካ ንዓና ንገርህታት ስለ ዝገለጽካና ነመስግነካ ኣለና። እወ፣ ኦ ኣቦ፣ ፍቓድካ ኣብ ቅድሜኻ ከምኡ ስለ ዝኾነ፣ ነዚ ምቕባል ቅዱስ ምስጢር ሃበና። ንርስሓት ንፍርዲ ኣይኹነና፣ ንሕድገት ሓጢኣትን ንናይ ዘለዓለም ህይወትን ንሓቀኛ ፍልጠትን ክኾነልና ደኣ ንስኻ ሃበና። ኣብዚ ዓለም እዚ ምቕባል ቅዱስ ምስጢርካ ዝኸፈልካና፣ ከምኡ ኸኣ ኣብቲ ዘሎ ትንሣኤ ሙታን ክፈለና። ብሕብረት ምስ ቅዱሳንካ ይኹን ብጐይታና ብኢየሱስ ክርስቶስ ምስ መንፈስ ቅዱስን ብኡ ዘለካ ክብርን ጽንዓትን ለዓለመ ዓለም። ኣሜን። ጐይታ ወነመስግነካ ኣለና እግዚኣብሔር ኣምላኽና፣ በዚ ሰዓት እዚ ኣነቓቒሕኻ ብሰላም ኣተሲእኻ ናብዚ ቅዱስ ቦታኻ ዝኣከብካና፣ ቅዱስ ምስጢርካ ስጋኻን ደምካን ክንቅበል ዝገበርካና ድማ ነመስግነካ ኣለና። እዚ ናይ ኩሉ ሻብ ዕጫና ክኸውን፣ ኣብኡ ክንነብር፣ ኣባኻ ኣብ ግንዲ ወይኒ ጸኒዕና ክንነብር እሞ ዘለኣለም ነባሪ ፍረ ክንፈሪ ድማ ኣይትግደፈና። ነቶም ኩሎም ካባኻ ርሒቖም ዘለዉ ክትመልሶም ዝከኣለካ ንዓኻ እዩ እሞ፣ ናብ ደንቤኻ ናብ ሕቑፋኻ ክትመልሶም ድማ ንልምነካ ኣለና። በዚ ዘሎ ኩነታት እግዚኣብሔር ኣምላኸይ፣ ካብ ቤትካ ወጺና ኣንቃዕሪራ እንጥምሶ ዘለና ቤትካ ድማ ኣፍ ደገ ቤተ ክርስቲያንካ ብእምነትን መንፈስን ክትከፍተልና፣ ንሕና ድማ ብመንፈስ ከነምልኸካ ኣብዚ ተጋቢእና። እግዚኣብሔር ኣምላኽና፣ ንስኻ ዘለኻዮ ክኾነልና ድማ ንልምነካ ኣለና። ኦ እግዚኣብሔር ኣምላኽና፣ ብመዓልቲ ሰንበት ኣብ ቤትካ ክንጋባእ እሞ ምስ ቅዱስ ምስጢርካ ክንካፈል እዚ ዕጫና ግበረልና። እግዚኣብሔር ኣምላኽና፣ መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና። ስለቶም ዝሓመሙ ንልምነካ፣ ስለቶም ዝደኸሙ ንልምነካ፣ ስለዞም ዝተኣስሩ ንልምነካ፣ ስለቶም ዝጸመዩን ጸምኡን ድማ ንልምነካ። ፈውሰ ምሕረትካ ክዓወሎም እግዚኣብሔር ኣምላኽና፣ ነፍሲ ባሮትካ ዝዓረፉ በኩረ ጽዮን፣ ናትናኤል፣ ገብረ ሚካኤል፣ ተስፋ ጊዮርጊስ፣ ተስፋ ልደት፣ ገብረ ኢየሱስ፣ ተክለ ሃይማኖት፣ ቃለ ኣብ፣ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚእ፣ ነፍሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ንሕና ድማ መወቲ ምዃንና ፈሊጥና ፈውሲ ሞት ክንገብር ርድኣና። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍሥሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? እግዚኣብሔር ይመስገን። ደሓን ዶ ሓዲርኩም? እግዚኣብሔር ይመስገን። ርሕሩሕ ፈጣሪና ካብ ጽልማት ናይ ለይቲ ናብ ብርሃነ መዓልቲ ብደሓነ ሰላም ኣሰጋጊሩ፣ ኣብ ዙርያ መቕደሱ ንቅዱስ ኣምልኾ፣ ንውዳሴ፣ ንምስጋና፣ ንንስሓ፣ ንቅዱስ ቁርባን ክንጋባእ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኩልኹም ኣብ ቅድስቲ ቤተ ክርስቲያን መጺኹም ቅዱስ ኣምልኾ ክትፍጽሙ እናደለኹም እናደለኽን፣ በቲ ዘሎ ጸገም ምኽንያት ክትመጹ ዘይከኣልኩም፣ ኣብ ኣባይትኹም ኮንኩም ብኣንቃዕድዎ ብጥብኣት ትከታተልዎ ዘለኹም ቅድስት ቤተ ክርስቲያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። በዚ ሰዓት እዚ ንኹሎም ኣብ ጸገም፣ ኣብ ጸበባ፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ብሞት ስጋ ንዝተፈልዩና ሃገረ ቅዱሳን ገነት መንግስተ ሰማያት የዋርሶም። ንዓና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚኣብሔር ብዝወጽእ ኩሉ ቃል እምበር ሰብ ብእንጌራ ጥራይ ኣይነብርን እዩ። ምእንቲ እዚ ቅድስት ቤተ ክርስቲያን ንበረኸት ስጋ፣ ንፈውሲ ስጋ፣ ንህይወት ዘለዓለም ክኸውን ሰሪዓቶ፣ ኣቦታትና ኣብ ቅዳሴ ዘንበብዎ ቅዱስ ወንጌል፣ ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 12 ካብ 1 ክሳብ 9 እዩ። በታ ግዜ እቲኣ ጐይታ ኢየሱስ ብሰንበት ብማእከል ዝሩእ ግርሁ ሓለፈ። ደቀ መዛሙርቱ ድማ ጠመዩ፣ ሰዊት ክምሕዉን ክበልዑን ከኣ ጀመሩ። ፈሪሳውያን ድማ እዚ ሪኦም፣ "እንሆ ደቀ መዛሙርትኻ ብሰንበት ምግባሩ ዘይግባእ ይገብሩ ኣለዉ" በልዎ። ንሱ ኸኣ በሎም፣ "ዳዊት ዝገበሮ፣ ንሱን እቶም ምስኡ ዝነበሩን ምስ ጠመዩ፣ ከመይ ኢሉ ናብ ቤት ኣምላኽ ከም ዝኣተወ እሞ፣ በጀካ ንኻህናት ጥራይ ንዕኡ ኾነ ወይስ ነቶም ምስኡ ዝነበሩ ብምብልዑ ዘይግብኦም እንጌራ ምርኣይ ከም ዝበልዐስ ኣየንበብኩምን ዶ?" ካህናት ኣብ ቤት መቕደስ ብመዓልቲ ሰንበትሲ ንሰንበት ከም ዘርክስዋ፣ በደል ከኣ ከም ዘይኮኖምከ ኣብ ኦሪት ዶ ኣየስተውዓልኩምን? ኣነ ግና ካብ ቤት መቕደስ ዝዓቢ ኣብዚ ኣሎ እብለኩም ኣለኹ። ግናኸ ምሕረት ትፈቱ መስዋእቲ ኣይኮነን፣ እንታይ ምዃኑ እንተትፈልጡስ ኣብዞም በደል ዘይብሎም ኣይምፈረድኩምን ነይርኩም። እምበኣርስኸ ወዲ ሰብ ጐይታ ሰንበት እዩ በሎም። ሰማይን ምድርን ክሓልፍ እዩ፣ ቃለይ ግና ኣይሓልፍን በለ ጐይታ ንደቀ መዛሙርቱ። ኣብዚ ቁጽሪ እዚ ምዕራፍ 12 ማቴዎስ ቁጽሪ 7፣ "ምሕረት ትፈቱ መስዋእቲ ኣይኮነን፣ እንታይ ምዃኑ እንተትፈልጡ ኣብዞም በደል ዘይብሎም ኣይምፈረድኩምን።" እግዚኣብሔር ዘስተውዕል ኣእምሮ ይሃበና። ምሕረት ትፈቱ መስዋእቲ ኣይኮነን፣ እንታይ ምዃኑ እንተትፈልጡ ኣብዞም በደል ዘይብሎም ኣይምፈረድኩምን ነይርኩም። ሰማያዊ ቃል፣ ሰማይን ምድርን ክሓልፍ ዘይሓልፍ ቃል፣ ሽዑ ንዓኣቶም ሎሚ ንዓና ይበሃለልና ኣሎ እዩ። እቲ ክንፈልጦ ዝግብኣና እንተዘይፈሊጥና፣ ክንፈልጦ ዘይግብኣና ኢና ንፈልጥ። እቲ ክንገብሮ ዝግብኣና እንተዘይጌርና፣ ክንገብሮ ዘይግብኣና ኢና ንገብር። ኣብ ሓደ ክፍሊ መብራህቲ እንተዘየልዩ፣ ጸልማት ኣሎ። ካብዚ ከም ዝሰውረና እግዚኣብሔር። ግራት ከይተዘርአ እንተ ደኣ ኸሪሙ፣ ስለ ዘይተዘርአ ስቕ ኣይብልን። ግራት ስርናይ እንተ ዘይተዘሪኡ፣ እሾኽ እዩ ዝበቁል፣ ጻህያይ እዩ ዝበቁል፣ ዳንዴር እዩ ዝበቁል እዩ። ስለዚ ምሕረት ትፈቱ መስዋእቲ ኣይኮነን፣ እንታይ ምዃኑ እንተ ትፈልጡ፣ ኣብዞም በደል ዘይብሎም ንጹሃት ሰባት ኣይምፈረድኩምን ነይርኩም። እግዚኣብሔር ዘስተውዕል ኣእምሮ ይሃበና። ጐይታ የሱስ ክርስቶስ ሶኒ ኮነ ሰንበት ኩሉ ግዜ ካብ ኣገልግሎት ኣቋሪጹ ኣይፈልጥን እዩ። ኣቦይ ይገብር፣ ኣነ ኸኣ ይገብር፣ ንስኻትኩም ከኣ ግበሩ፣ ዕየዩ። ምኽንያቱ ሓደ እኳ ክዓየላ ዘይክእል ሰዓት ትመጽእ ኣላ እንዳበለ የጠንቅቖም ነበረ እዩ። ንዕረፍቲ ግዜ ኣይነበሮምን፣ ንዝበልዕዎ ምግቢ ስጋ እውን ግዜ ኣይነበሮምን። ስለዚ ኸዓ እዩ ብግዚኡን ብዘይግዚኡን ንነብስኹም ዕየዩ ዝብለና። ዕረፍቲ ስለ ዘይነበሮም፣ መዓልቲ ሰንበት ነይሩ እዩ ዝብል፣ ዕረፍቲ ስለ ዘይነበሮም፣ ንምግቢ ስጋ ዝኸውን ግዜ እውን ስለ ዘየትረፉ፣ ደቀ መዛሙርቱ ጠመዩ። ስለ ዝጠመዩ፣ ብማእኸል ግርሁ ክሓልፍ ከሎ ምስ ጎይታና የሱስ ክርስቶስ ካብቲ ሰዊት ቀጺዮም በሊዖም እዩ። ደቀ መዛሙርቱ ኸዓ ሓጢኣት ገይሮም፣ ብሰንበት ሰዊት ቀንጢቦም፣ "ስለምንታይ እስኻ ስቕ ኢልካ ትሪኦም?" ኢሎም፣ ዮመ እቶም ፍጡራት ንፈጣሪኦም፣ እቶም ሓጥኣን ነቲ ናይ ባህሪ ጻድቕ ዝወቕስዎ ዘለዉ። መልሲ ናይ ጎይታናን መድሓኒናን የሱስ ክርስቶስ፣ "ምሕረት እፈቱ፣ መስዋእቲ ኣይኮነን" ዝብል እንታይ ምዃኑ እንተትፈልጡ፣ ኣብዞም በደል ዘይብሎም ኣይምፈረድኩምን። ኣብ ሕጊ ሙሴ እግዚኣብሔር ሰራዕ ሕጊ፣ ፈጻም ሕጊ ዝሰርዖ፣ ሰብ ብግራት ክሓልፍ ከሎ፣ ብሸዊት ክሓልፍ ከሎ፣ ብማዕጺድ ክዓጽድ የብሉን፣ ኣብ ጁባ ወይ ናብ ሳንጣ ከቐምጥ የብሉን እምበር፣ ሸዊት ስለ ዝኾነ ንግዚኡ ቀንጢቡ ሰዊት ክበልዕ ይኽእል እዩ ዝብል ኣብ ሕጎም እግዚኣብሔር ሰሪዕሎም እዩ። ነዚ ክዝክርዎ ኣይደለዩን። ደቀ መዛሙርቱ ኸዓ ሓጢኦም። ብዙሕ ግዜ ናብ ዕዮ ዘይተዋፈረ ኣእምሮ ናብ ወቐሳን ናብ ክስን ናብ ጸለመን ጥራይ እዩ ዝኸይድ። ካብዚ ከም ዝሰውረና ንጎይታ የሱስ ክርስቶስ ደቀ መዛሙርትኻ ተጋግዮም ይብልዎ፣ ንደቀ መዛሙርቲ ኸዓ መምህርኩም ተጋግዩ ይብልዎም። ኩሉ ግዜ ኣብ ወቐሳን ኣብ ክስን ጥራይ ነይሮም። ስለዚ ንደቀ መዛሙርቲ ክብልዎም ከለዉ፣ "መምህርኩም ምስ ሓጥኣን ይበልዕ፣ መምህርኩም ምስ ሓጥኣን ይዕልል፣ መምህርኩም በላዕ ስጋ ሰታይ ወይኒ እዩ፣ ዓርኪ ሓጥኣን ዓርኪ ተገውትን ዓርኪ ዘመውትን እዩ፣ ስቕ ኢልኩም ኢኹም መምህርና ኢልኩም ትስዕብዎ ዘለኹም" ኢሎም ክሲ ናይ ጎይታና የሱስ ክርስቶስ ሒዞም ናብ ደቀ መዛሙርቲ ይኸዱ። ክሲ ናይ ደቀ መዛሙርቲ ሒዞም ከዓ፣ "ደቀ መዛሙርትኻ ኣይጾሙን ድዮም? ንደቀ መዛሙርትኻ ጾም ዘይትምህሮም፣ ንደቀ መዛሙርትኻ ጾሙ ዘይትብሎም?" ኣብዚ ሎሚ ንሪኦ ዘለና ቃል ቅዱስ ወንጌል ከዓ፣ ስለምንታይ ብሰንበት ዘይግባእ፣ ሰንበት ምድሪ ሰዊት እንዳቐንጠቡ ስቕ ኢልካ ትሪኦም ኣለኻ? ስለዚ ጎይታ የሱስ ክርስቶስ ዝመለሶ መልሲ ሽዑ ንዓኣቶም፣ ሕጂ ንዓና፣ "ምሕረት እፈቱ፣ መስዋእቲ ኣይኮነን" እንታይ ምዃኑ እንተትፈልጡ፣ ኣብዞም በደል ዘይብሎም ኣይምፈረድኩምን ነይርኩም። ብዙሕ ግዜ ኣብቲ ቤት ጸሎቶም ዝዓዮ ዝነበረ ይርእዩ ነይሮም እዮም። ምዉታን ከተንስእ፣ ለምጻማት ከንጽሕ፣ ሓንካሳት ከቕንዕ፣ በሃማት ክኸፍት ከሎ ይሰምዕዎ፣ ይርእይዎ ነይሮም እዮም። ዋላ ሓንቲ መዓልቲ ጽቡቕ ገይሩ፣ ዋላ ሓንቲ መዓልቲ ተኣምራት ገይሩ ኢሎም ኣመስጊኖም ወይ መስኪሮም ኣይፈልጡን እዮም። እግዚኣብሔር ዘስተውዕል ኣእምሮ ይሃበና። ስለዚ ዝተደፍነ ኣእምሮ ከስተውዕል ስለ ዘይክእል እያ ከዓ ቤተ ክርስቲያን ኩሉ ግዜ "ሀበነ እግዚኦ ኣዒንተ ኣእምሮ ወትረ ኪያከ ይርአያ ወኣእዛንነሂ ቃለ ዘባሕቲትከ ይስምዓ" ማለት፣ "ወኣምላኽ ንዓኻ ጥራይ ዝርእያ ኣዒንቲ፣ ንዓኻ ጥራይ ዝሰምዓ ኣእዛን መንፈስ ሃበና" እናበለት ኣብ ክንዲ ኩላህና ኮይና እትጽሊ። ምሕረት እፈቱ መስዋእቲ ኣይኮነን። መስዋእቲ ኩሉ ግዜ እዮም ዘቕርቡ እዩ። ምሕረት ግን የብሎምን። መስዋእቲ ንመን እዩ ዝቐርብ? ነቲ መሓሪ ምስ ፈለጥናዮ፣ ካብ ምሕረቱ ተማሒርና መሓርቲ ምስ ኮንና፣ ናይ ምስጋና፣ ናይ ኣምልኾ ነቲ መሓሪ መስዋእቲ ነቕርበሉ። ነቲ መሓሪ እንተዘይፈሊጥናዮ፣ መሓርቲ እንተዘይኮንና፣ መስዋእቲ ተቕረብና እውን ዝቕበሎ የብሉን። ምኽንያቱ ኣብዚ ናይ ሎሚ መልእኽቲ ቅድስት ቤተ ክርስቲያን ኣብ ግብረ ሐዋርያት ምዕራፍ 14 ኣቦታትና ሐዋርያት ጳውሎስን በርናባስን ነቲ ካብ ዝውለድ ጀሚሩ ተንቀሳቒሱ ዘይፈልጥ ልሙስ ብስም ጎይታና የሱስ ክርስቶስ ምስ ኣሕወይዎ፣ እቲ ኣብ ቤተ መቕደስ ድያ ዝነበረ ካህን ብዕራይን ኣብዑርን ዕምባባታትን ሒዙ ክስዋኣሎም መጺኡ እዩ። ምኽንያቱ ይፈልጦም ኣይነበረን። መስዋእቲ ንመን ይግባእ ይፈልጥ ኣይነበረን፣ ግን መዓልታዊ ይስውእ ነይሩ ኢሉ። ኣቦታትና ሃዋርያት ግን ንሕና ከማኻትኩም ሰብ ኢና። እቲ ንስኻትኩምን ኣቦታትኩምን ዝሰቐልዎ ክርስቶስ ንዑ እዩ ኣተሲእዎ። ንዕኡ እዩ ከተምልኹ ዝግባኣኩም። ቅድሚ መስዋእቲ ምቕራብኩም ነቲ መስዋእቲ ዝግብኦ መን ምዃኑ ክትፈልጡ ይግባኣኩም ኢሎም ገሲጾም ነቲ ስራሕ ከቋርጽዎ ምሂሮሞም። ስለዚ ምሕረት ትፈቱ መስዋእቲ ኣይኮነን። ኩሉ ግዜ መዓልቲ መዓልቲ መስዋእቲ የቕርቡ ነይሮም እዮም። ምሕረት ትፈቱ መስዋእቲ ኣይኮነን ዝብል እንታይ ምዃኑ እንተትፈልጡ ኣብዞም ንጹሃት ኣይምፈረድኩምን ነይርኩም። ሽዑ ንዓኣቶም፣ ሕጂ ንዓና። ምሕረት እንታይ እዩ? መስዋእትኸ እንታይ እዩ? ፈሊጥና፣ ፈሊና፣ ኣጠንቂቕና ክንፈልጦ ይደሊ ኣሎ እዩ። ምኽንያቱ ብዙሓት ኣገልገልቲ ይሽገሩ ነይሮም። ኣየናይ መስዋእቲ ኢና እንተቕረብናሉ እግዚኣብሔር ዝቕበሎ? ከመይ ገርና እንተመጻና እዩ ዝቕበል እግዚኣብሔር እንዳበሉ ይሽገሩ ነይሮም። ንዓና እቲ ንሳቶም ዝተሸገርሉ ከይንሽገር ምእንቲ እቲ ህያው ቃል ተነጊሩና ኣሎ። ኣብ ትንቢት ሚክያስ ምዕራፍ 6 ካብ 6 ጀሚሩ እንታይ ይብል? ናብ ቅድሚ እግዚኣብሔር እንታይ ሒዘ ክመጽእ እየ? ከመይ ገይረኸ ኣብ ቅድሚ ልዑል ኣምላኽ ክሰግድ እየ? ዝሓርር መስዋእትን ኣባቲ ሓደ ዓመትን ከቕርበሉ ዶ ናብ ቅድሚኡ ክመጽእ እየ? እግዚኣብሔር ብኣሽሓት ደዓውልን ብኣእላፋት ወሓይዝ ዘይትን ባህ ዶ ይብሎ እዩ? ስለ በደለይ በኹሪ ወደይ፣ ስለ ሓጢኣተይ ነፍሰይ ከኣ ፍረ ኸናፍረይ ዶ ከወፍየሉ እዩ? ንእግዚኣብሔር እንታይ ከቕርበሉ እየ? ክቡር ዘይቲ ወይ ዝበለጸ ኣባጊዕ ዝቕበሎ እንተኾይኑ፣ ዝሰርየለይ እንተኾይኑ ኸዓ ዋላ ፍረ ማሕፀነይ ንእግዚኣብሔር ክስዋኣሉ እዩ። ገይሮሞ እዮም፣ ዘይተገብረ ኣይኮነን። ንጉስ ምናሴ ወዲ ሕዝቅያስ ንፍረ ማሕፀኑ ንውሉዱ ኣብ ለሰ ደቂ ሄኖም ነጋንንቲ ሰዊእዎም እዩ። እግዚኣብሔር ዘስተውዕል ኣእምሮ ይሃበና። እንታይ ይገብር ከም ዝነበረ ይፈልጥ ኣይነበረን። ስለዚ ንጣዖታት ንኽፈርሱ እቲ ውሉድ ርሕሩሕ ወላዲ ዝበሃል ነቶም ውሉዱ ንፍረ ማሕፀኑ ኣብ ለሰ ደቂ ሄኖም ነጋንንቲ ሰዊእዎም እዩ። ስለዚ ኣብዚ እንታይ እዩ ዝብል ዘሎ? እግዚኣብሔር ሲ ፍረ ኸርሰይ ውሉደይ ዶ ክስዋኣሉ ሓጢኣተይ ምእንቲ ኸሓድገለይ? ጎይታና የሱስ ክርስቶስ ግን ኣርዑተይ ጾር፣ ፈኩሽ ጾረይ ከኣ ቀሊል እዩ። ከምቲ ንሕና ንሓስቦ፣ ከምቲ ንሕና ንግምቶ ኣይኮነን ዝደሊ። እታ መልሲ ንኹላህና መሊስሉ ኣሎ ነቲ ነቢይ። ኣታ ሰብ ንሱ ሰናይ ዘበለ ኣፍለጠካ። እግዚኣብሔር ሲ ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽ እውን ብትሕትና ክትመላለስ እንተዘይኮይኑ ካባኻ ዝደልዮ የብሉን። እመኒ ርህብኩ እይስእለከ፣ እይበልዕ ሥጋ ላህም ወእይሰቲ ደመ ጠሊ፣ ሱእ ለእግዚአብሔር መሥዋዕተ ጽድቅ፣ ወሀቦ ለልዑል ጸሎተከ፣ ትጼውዐኒ በዕለተ ምንዳቤከ፣ አድኅነከ ወተአኩተኒ። ስጋ እንስሳ ኣይበልዕን፣ ሰብ ኣብሕትኻ ኣየድልየንን እዩ። በኹሪ ፍጥረ ምድርኻ ኣየድልየንን፣ ዘድልየኒ ነገር ግን ኣሎ እዩ። ስለዚ እንታይ ኢሉ? ፍረ ማሕፀነይ ዶ ከቕርበሉ? ኣእላፋት እንስሳታት ኣባቲ ሓደ ዓመት ዶ ከቕርበሉ? ካብቲ ቀዳማይ ፍረ ስርናይ ዶ ከቕርበሉ? እንታይ እየ ከቕርበሉ ንእግዚኣብሔር ምስ በለ፣ እግዚኣብሔር ግን እንታይ ኢሉ መሊስሉ? ኣታ ሰብ ንሱ ሰናይ ዘበለ ኣፍለጠካ። እግዚኣብሔር ሲ ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽካ እውን ብትሕትና ክትመላለስ እንተዘይኮይኑስ ካባኻ ዝደልዮ የብሉን። ቅንዕና ክትፈቱ፣ ምሕረት ክትገብር፣ ምስ ኣምላኽካ ኸዓ ብትሕትና ክትመላለስ። እዚ እዩ እቲ ቀዳማይ መስዋእቲ። ስለዚ ምሕረት ትፈቱ መስዋእቲ ኣይኮነን። እቲ ቃል መሓርቲ ምሕረት ክረኽቡ እዮም ኢሉ። መሓርቲ ምሕረት ክረኽቡ እዮም። ምሕረት ኣብ ልዕሊ ፍርዲ ስለ ትዕወት፣ እቲ ምሕረት ዘይገበረ ብዘይ ምሕረት ክፍረድ እዩ ዝብል መጠንቀቕታ ኣምላኽ ኣሎ። ስለዚ ምሕረት እንተ ደኣ ፈሊጥና፣ ምሕረትን መስዋእትን እንታይ ምዃኑ እንተለሊና፣ ከምዚ ዝብለና ዘሎ ኸኣ ቅንዕና ክትገብር፣ ቅንዕና ክትፈቱ፣ ምሕረት ክትገብር፣ ምስ ኣምላኽካ ብትሕትና ክትመላለስ፣ እግዚኣብሔር ካባኻ ዝደልዮ፣ እግዚኣብሔር ካባና ዝደልዮ ሕጂ ሎሚ እዚአን እየን እዩ። ቅንዕና ክንፈቱ፣ ምሕረት ክንገብር፣ ምስ ኣምላኽ ብትሕትና ክንመላለስ። እግዚኣብሔር ቅዱስ ፍቓድ ይኹን። ንሱ ምስ ገበርና እንታይ ኢና ንረክብ ዝብል ኩሉ ግዜ ነቲ ዓስቢ ብስጋ ኹን ብመንፈስ ነቲ ዓስቢ ምስ ረኣኻ ኢኻ ነቲ ኣገልግሎት ነቲ ስራሕ ትብህጎ። ሃዋርያ ቅዱስ ጳውሎስ ኣብ 2ይ ጢሞቴዎስ ምዕራፍ 2 10ን 11 ዲያቆናት ኣሕዋትና ቅድም ኣቢሎም ኣብ ቅዳሴ ዘንበብዎ፣ ምስኡ እንተሜትና፣ ምስኡ እንተሜትና ምስኡ ክንትስእ ኢና። ምስኡ እንተሜትና ምስኡ ክንትስእ ኢና። ምስኡ እንተተዓጊስና ኸዓ ምስኡ ክንነግስ ኢና። ስለ ቃላቱ እግዚኣብሔር ዝተመስገነ ይኹን። ካብዚ ዝዓቢ ብሽራት፣ ካብዚ ዝዓቢ ክቡር ነገር የለን። ምስኡ እንተሜትና ምስኡ ክንትስእ ኢና። ብሓጢኣት ከምቲ ንሱ ብሓጢኣት ዝሞቶ ምስኡ እንተሜትና ክብል ከሎ ሞት ስጋ ኣይኮነን። ምስኡ እንተሜትና ክብል ከሎ ብሓጢኣት ምዉታት፣ ሓጢኣት ኣባና ምንም ከም ዘይሰርሕ ንሓጢኣት ክንቀትሎ እንተኽኢልና እዩ። ምስኡ እንተሜትና ምስኡ ክንትስእ ኢና። ምስኡ እንተተዓጊስና ኸዓ ምስኡ ክንነግስ ኢና። ምስኡ ንመውት፣ ምስኡ ንዕገዝ ከዓ ምሕረት እፈቱ መስዋእቲ እንታይ ኣይኮነን፣ እንታይ ምዃኑ እንተትፈልጡስ ኣብዞም ገበን ዘይብሎም ኣይምፈረድኩምን ነይርኩም። ስለ ቃላቱ እግዚኣብሔር ዝተመስገነ ይኹን። ከምቲ ዝበለና ክንከውን ነቲ ቃል ክንነብረሉ እሞ ምስኡ ንሓጢኣት ሜትና፣ ምስኡ ክንዕገስ፣ ምስኡ ተዓጊስና፣ ምስኡ ንዘለኣለም ክንነግስ፣ እዚ ዕጫ ናይ እግዚኣብሔር ንዓና ዝሰርዖ ቅዱስ መኣዲ እዩ እሞ ነዚ መኣዲ እዚ ብሃንቀውታ ክንሳተፎ ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹምኒ፣ ጽን ኢልክን ስለ ዝሰማዕኽናኒ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ቃል ህይወት የስማዕ። ወመንፈስ ቅዱስ፣ ወመንፈስ ቅዱስ፣ መድኃኔ ክርስቶስ፣ መድኃኔ ክርስቶስ፣ ብስም ቅዱስ ስምካ ብንጹህ ሕሊና፣ ብንጹህ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዐ ፋሲካና፣ በጊዐ ፋሲካና፣ ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ በምድሪ፣ ብሰማይ በምድሪ። እምነትና ነእምና፣ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት፣ ጸጋ ዘይጸጋ፣ ጸጋ ዘይጸጋ፣ ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ኦ ስምዓኒ ናብ ጸሎት ተቕልብ ስቓይ ትበል ምንባተ። እግዚኦ ስምዓኒ ናብ ጸሎት ተቕልብ ስቓይ ትበል ምንባተ። ስደተኛ እየ ትሕቲ ጽላሎትካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላሎትካ ጋሻ፣ ከምቶም ኣቦታተይ ኩሎም። ከምቲ ዘኬዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ዘኬዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ቅዱስ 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 እግዚኣብሔር፣ ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ቅዱስ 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 እግዚኣብሔር፣ ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ቅዱስ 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 እግዚኣብሔር፣ ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቁባ። ኣእዳወይ የልዕል ናባኻ። ምቕማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲአ፣ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ ኣንግሰካ። እግዚኣብሔር ይመስገን። ሕጂ ስማዕ ኣለኹ። ኣሜን። ኢልናን ይስማዕ ደሎ? ኣይስማዕን ኣሎ? ሸባሽ። ሕጂ ሕጂ ጽቡቕ። ጽቡቕ ሕጂ። ሕራይ። እዚ ሕጂ ዘንብቦ ዘሎ ፖስታን ብኣካል የለን። መቐጸልታ ናይቲ ዓሚ ዝሃቦ መብጽዓ መገዲ ብእንዳ ፖስታ ዝመጸ 1000፣ ሓንቲ ሓፍትና መጽሓፍ ኢላ ብቼክ 100፣ ሓንቲ ኣደ ሞባይለን 1000 ቅርሺ፣ ሓንቲ ስድራ ቤት ካብ ፔንስልቬንያ 300 ቅርሺ ዕሽር፣ 300 ቅርሺ ኸዓ ሓገዝ ናይ 2020 ሞር፣ 200 ሞባእ ብጠቕላላ 800። ሓደ ሓውና ካብዞም ሎሚ ዘፍትሑ፣ ዝመሓለፈ ሰሙን ማለት እዩ፣ ሓገዝ መስርሒ ቤተክርስትያን ብቼክ 500፣ ከምኡውን ሞባእ ኢሎም 100 ቅርሺ፣ ብጠቕላላ 600 ቅርሺ። ንመድኃኔ ዓለም ኢለን እዚኣ ብኦንላይን ኣብ ዝሓለፈ ሰሙን 100 ቅርሺ፣ ሓደ ሓውና ሕጂ እውን ናይ ሞርጌጅ ኢሉ 100 ቅርሺ፣ እዚ ኦንላይን ክልቲኡ ካብ ሓደ ሰብ ማለት እዩ። ሕራይ፣ ሕጂ ስማዕ ዶ ኣለኹ? ሕራይ። ሓንቲ ሓፍትና ሞባይላ 10 ቅርሺ፣ ሓደ ሓውና ናይ ሞርጌጅ ክፍሊት ኢሉ 1050፣ ከምኡውን ሞባይሉ 50፣ ጠቕላላ 1100 ማለት እዩ። ሓንቲ ሓፍትና ዕሽር ኢላ 100 ቅርሺ፣ ሓንቲ ስድራ ቤት ሞባእ ናይ ፍትሓት ኢላ 50፣ ሓንቲ ሓፍትና ወርሓዊ ክፍሊት ኢላ 30፣ ከምኡውን ናይ ሓደ ወርሒ ሞርጌጅ ክፍሊት ኢላ 100 ቅርሺ፣ ጠቕላላ 130 ማለት እዩ። ሓንቲ ስድራ ቤት ናይ ወርሓዊ ክፍሊት ኢላ 1000። ሓንቲ ስድራ ቤት ንቤተክርስትያን መስርሒ ሓገዝ ኢላ 500። ሓንቲ ሓፍትና ሓገዝ ንቤተክርስትያን መስርሒ ኢላ 300። ሓደ ሓውና ናይ ሓደ ወርሒ ሞርጌጅ ናይ 2020 ኢሉ 125 ቅርሺ፣ ጠቕላላ ኣብ ዝሓለፈ ካብ ዝሰማ ማለት 4715 ብኦንላይን ዝመጸ፣ ንዝሃብኩም ኩልኹም ኣምላኽ ዘጉደልኩሞ ይመልኣልኩም። ካልኦትን በዛ ብፍላይ ኣብታ ናይ ሞርጌጅ ክንኣቱ ንኽእል ኢና፣ ክንምዝገብ ከይበልኩም ትኸፍሉ እሞ ምስ ከፈልኩም ኣብኡ ከሎ በዓል ብርሃነ ኣብኡ ከሎ እዩ ዝኣቱ ዘሎ። ዓሚ ሽም ዜርና መዝጊብና ኩላትና ብሓባር ስለ ዝነበርና ማለት እዩ። ሕጂ ግን በብሓደ እዩ ዝመጽእ ዘሎ። በብሓደ ኸኣ ናይ ብሓቂ እግዚኣብሔር ዝተመስገነ ይኹን ይመጽእ ኣሎ። ዳርጋ ናብኡ ናብቲ ናይ ዓሚ ዝነበርናዮስ ንቐርብ ኣለና ማለት እዩ ቀስ ብቐስ። እሞ መድኃኔ ዓለም ዝተመስገነ ይኹን ንዝኹሉ። የቐንየለይ። ሕራይ፣ ብጸሎት ክንዓጽ ኢና እሞ፣ ሓንቲ ስድራ ቤት መድኃኔ ዓለም፣ ደቂ መድኃኔ ዓለም ከኣ ጽላል ኣምጺኦም ኣለዉ እሞ፣ እግዚኣብሔር ኣምላኽ ጽላሉ ይሃቦም። ኣሜን። ዝምስገን እዩ ኩሉ እግዚኣብሔር ኣምላኽ። ነዚ ናይ ፈተና ዘሎ ወርሓት የሳግረና፣ ኣብ ቤቱ ተኣኪብና ምስ መባእና፣ ምስ ነብስና ናብ ቤቱ ክንእከብ ከኣ ቅዱስ ፍቓዱ ይኹነልና። ኣሜን። ኣብ ዘለናዮ ኮይንና፣ እታ ቤትና ተሃኒጻ ክትጸንሓና፣ ተዳልያ ክትጸንሓና፣ ሰፈር ክንሕዝ ይደልየና እግዚኣብሔር፣ ኢደ ኢድካ ክንብለላ ኣምላኽ ይደግፈና። ስለተን ኩልኹም ኣብዚ ዘለኹሞ፣ ካብ ርሑቕን ካብ ቀረባን፣ ብዙሕን ውሕድን መባእ ተቕርቡ ዘለኹም፣ ንጸሎት እግዚኣብሔር ኣምላኽ ኣብ ዓስቡ፣ ኣብ ዓምደ ወርቂ ይጽሓፈልኩም። ግን ክንእከብ ንጸሊ፣ ከም ቀደምና ክንጋባእ ብጸሎት ደው ንበል። ኣድኅኑ ርስትክሙ ኀበ እግዚኣብሔር ኣምላክነ በእደ ገብሩ ካህን ከመ ይባርከነ። ኣሜን። እግዚአብሔር ይባርከነ ወይስሃለነ። ወጎይታ ህዝብኻ ኣድሕን፣ ርስትኻ እውን ባርኽ። ክሳብ ንዘለኣለም ጓስዮምን ልዕል ኣብሎምን። ወጎይታ ህዝብኻ ኣድሕን፣ ርስትኻ እውን ባርኽ። ክሳብ ንዘለኣለም ጓስዮምን ልዕል ኣብሎምን። ወጎይታ ህዝብኻ ኣድሕን፣ ርስትኻ እውን ባርኽ። ክሳብ ንዘለኣለም ጓስዮምን ልዕል ኣብሎምን። ብኽቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ፣ ንነገስታትን መኳንንትን ንካህናትን ምእመናንን ንቅዱስ ዘበንን ንጹህ ህዝብን መዕቆቢ ክትከውን ዝጸዋዕካያ ቤተ ክርስቲያን ክሓልዋ፣ ኣብዛ ቅድስት ቤተ ክርስቲያን እዚኣ ዝመጻእኩምን ዝተኣከብኩምን ዝቖምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ከኣ ዝሰተኹም፣ ብፍልጠትን ብዘይፍልጠትን ሓጢኣት እንተገበርኩም፣ ምእንቲ ስግኡ ስጋ መለኮት፣ ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸባኦት፣ ወዲ ማርያም ድንግል፣ ብድንግልና ሕሊና ንጽህቲ፣ ብድንግልና ስጋ ከኣ ሕትምቲ፣ ብዝሓለፈ ይምሓርኩም፣ ብዝመጸ ከኣ ይሓልኹም። ብኣፉ ንመንፈስ ቅዱስ ካብ ማእሰር ሓጢኣት ተፍትሓኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ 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 እግዚኦ መሓረና ክርስቶስ። ብዝሓለፈ ይምሓርኩም፣ ብዝመጸ ኸኣ ይሃልኹም። ብኣፉ ንመንፈስ ቅዱስ ካብ ማእሰር ሓጢኣት ተፍትሓኩም። በእንተ እግዝእትነ ማርያም መሓረና ክርስቶስ ንበል 12። በእንተ እግዝእትነ ማርያም መሓረና ክርስቶስ፣ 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 በእንተ እግዝእትነ ማርያም መሓረና ክርስቶስ። እግዚኣብሔር ይሃሉ ምስለ ኩልክሙ። ኣሜን። እግዚኣብሔር ንባሮቱ ይባርኸና። ዝተቐበልናዮ ስግኡን ደሙን ንሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ክንረክብ ስልጣን ሃበና። ምሕረት ዝመልአት በረኸት ቅድስት ኢድካ ንዓኹምና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸንብረና። ቅዱስ ስግኡን ክቡር ደሙን ንዓና ብሩኽ እዩ። ጸጋ ነሣእነ በከመ ኃይለ መስቀሉ ለኢየሱስ ክርስቶስ። ጸጋ ዘመንፈስ ቅዱስ። እትዉ በሰላም። ምእታውና ናብዚ ቅዱስ ቦታኻ ብሰላም ዝገበርካ፣ ምእታውና ነናብ ቤትና ድማ ብሰላም ግበረልና። ቅዱስ እግዚኣብሔር ኣምላኽና፣ ኣብ ዘዘለናዮ ኮይንና ናባኻ እነንቃዕርራ ዘለዋ ነፍሳት ድማ ቁሊሕ ክትብለን ንልምነካ ኣለና። ኦ ጎይታ፣ ምስትውዓልካ ክፈተልና እሞ ንዓኻ ነቲ ዝተዋህበና ክንፈልጥ፣ ምሳኻ ክንነብር፣ ናይ ምሕረት ኣምላኽ ምዃንካ፣ ናይ ይቕረታ ኣምላኽ ምዃንካ፣ ናይ ፍቕሪ ኣምላኽ ምዃንካ ከነለሊ እሞ ብኡ ክንነብር ድማ ኣይትግደፈና። ቅዱስ እግዚኣብሔር ኣምላኽና፣ ኣፍ ደገ ቤተ ክርስቲያንካ ብእምነትን ብመንፈስን ክትከፍተልና፣ ንሕና ድማ ብመንፈስ ክነምልኸካ እግዚኣብሔር ኣምላኽና ምስትውዓልካ ዓድለና። ኦ ጎይታ፣ ነታ በጃ ዝሓለፍካላ ነብስና ንዓኻ ኢኻ ትደሊ እሞ፣ ንሕና ድማ እግዚኣብሔር ኣምላኽና ኩለንተናና ንዓኻ ክንግዛእ፣ ንዓኻ ከነምልኽ፣ ኦ እግዚኣብሔር ኣምላኽና ምስትውዓልካ ክትዕድለና፣ እዚ ድማ ናይ ኩሉ ሳብ ዕድልና ክኸውን ኣይትግደፈና። ኣሜን። ዘለኣለማዊ ኣምላኽ፣ ካብቲ ዝሃብካና፣ ካብቲ ንስኻ በረኸትካ ዘፍሰስካልና ኢና ንህብ ዘለና እሞ፣ ውህበትካ ከተፍስሰልና እሞ፣ ንዕዮኻ ንኣገልግሎትካ ኩለንተናና ከነውዕሎ ድማ ኣይትግደፈና። ኦ ጎይታ፣ ነቶም ብሕቡእን ብግሁድን ብዙሕን ውሑድን ኣማህኦም ናብ ቤትካ ንዝለኣኹን ንዘምጹን ድማ ኣብ ዘይሓልፍ መዝገብካ ጸሓፈሎም። ኣብዚ ንበረኸት፣ ንህድኣት፣ ንሰላም፣ ንፍቕሪ ክኾነሎም፣ ኣብቲ ትመጽእ መንግስትኻ ድማ ኣብ የማንካ ከተቑሞም ንልምነካ ኣለና። ኣሜን። ኦ እግዚኣብሔር ኣምላኽና፣ ገንዘቦም ጥራይ ዘይኮነ ግን ህይወትና ኢኻ ትደሊ እሞ፣ ህይወትና ድማ ንዓኻ ክንውፍያ ምስትውዓልካ ክትበና ንልምነካ ኣለና። ኣሜን። ሰብ ንዓለም ብምልእታ ረቢሑስ ነብሱ እንተጥፍአ እንታይ ረብሓ ኣለዎ ኢልካና ኢኻ እሞ፣ ኣብ ረብሓ ዘይብሉ ነገር ደው ከይንብል ኣይትግደፈና። ኣሜን። ዘለኣለማዊ ኣምላኽ፣ ስለቶም ዝሓመሙ ንልምነካ፣ ስለቶም ዝደኸሙ ንልምነካ ኣለና። ሓይልኻን ጽንዓትካን ሃቦም። ንሽማግለታት ሓይልን ብርትዕን ዕድመን ጥዕናን ክትበልና፣ ንመንእሰያት ምስትውዓልካን ጥበብካን፣ ንህፃናት ዕብየት ሃበና። እግዚኣብሔር ኣምላኽና፣ ስለቶም ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ድማ መንግስትኻ ከተውርሶም ንልምነካ ኣለና። በኩረ ጽዮን፣ ናትናኤል፣ ተስፋ ጊዮርጊስ፣ ተስፋ ልደት፣ ገብረ ሚካኤል፣ ገብረ ኢየሱስ፣ ተክለ ሃይማኖት፣ ቃለ ኣብ፣ የማነ ብርሃን፣ ወለተ ገብርኤል፣ ወለተ ገብርኤል፣ ወለተ ክርስቶስ፣ ወለተ ኢየሱስ፣ ወለተ ማርያም፣ ወለተ እግዚእ፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ነቶም ዝሓዘኑ መጸናንዒ መንፈስካ ስደደልና። ኩሎም ብኩሉ ዓይነት ማእሰርቲ ተኣሲሮም ዘለዉ መቃውሕ ሰንሰለቶም በቲኽካ ሓራ ኣውጽኣልና። ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ፍረ ማህፀንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስመ ትሄድሁ ለአቡነ ጴጥሮስ፣ ስመ ትሄድሁ ለአቡነ ጴጥሮስ። ኣባ ማርያም፣ ስመ ትሄድሁ ለአቡነ ጴጥሮስ።